ناقزينا مال نقحتنا يبر عمقنا خيسعر إنمي نبلا بلوت مستي فقر نجاتح نغيب مع داين قاعد لبون سترر زكون يلن قرق وحك خونيو نبر يا نبر روحنا معدوم نفلنا مامي ورقو منفس قمت أسوقمي بسبب غريقو وين تعاشو تاريخ تمالي نفتات الشو أنفتنا مأزن بحلوف كي تتباتبنا حسابنا ترنع نبها الكحشنا مسائنا تحقيقاس سرت بالي مللينا حيلي صنف غري عد ما سحبت حلف نكرفنيو يريد راو مالت بغفال نمني بلبي لساني خبط حينا تفر تغني حدن دي هرمت لبنا عندي يا مزمور كنيتنا وكان هايمانوت زينبل تشعد بحنت معدنا وعز حلو وعزنا سنعاد جقنا تسنقنا سلوم تتنحن كبرنا سرت كلاوي بحلنا بس سمعتي محلانا رأخ تقبر عسرنا حزو نبرا ريونا تصر ويحبو عزو عين فناتك بسيو خند ترقمو يريد راولنك عين فناتك بسيو ودا ترقمو يريد راولنك سلام تخطاتلتنا إذا channel كما يتخونوا تبوك تكونوا ناي ووترو تمنيتنا يولو مونكم ووترو عبيت عرستات زبلنا يمحزنا لكم قريبنا لنا مچم علمنا أبي قولحتات قبر لهم زلا زيناتات نارانا مأزلنا علمنا نابي قوتي زخيزلو بوليتيكا وكتباني علمنا نابي قوتي انكساقسالو نقولو زقدس حبريتاتات كم معلتنا معلتي ناباهم نغربنا ينا نخيزلنا نايلو مدما وعلانا بريكس لو منديز جميرو زلوغن كقدم وعلا مفصامو زغاطم زلو ناي ميديا كفرج زياده كنرينا ابتو وعلا انتي بحالو بزح نغري تسبيت زغبر زلو غن درو عبدرو نايتي وعلا چاينان هندن حدا عبي ناي 4 عامت زخده امونغو كلتيان هاجرات زنبره ناي دوب صقم معلب كم زغبرالون كم استردادان እዚ ድማ ነታ ብሪክስ ክገብሮ ዝኽእላ ዋዕላ ዓብይ ኣገዳስነት ከም ዝህልዎ ገይሩ ዘሎ ነጥቢ ተፈቲሩ ኣሎ እዚ ዘረባ እዚ ድማ ንኣሜሪካን ንኤውሮፓን ሕማም ርእሲ እዩ ምክንያቱ ኣብ መንጎኦም ፀገም ክፈጥሩ እዮም ዝደልዩ ዘለው ነቲ ብሪክስ ዝበሃል ንኸይወሃሃድ ፀገም ክፈጥሩሉ ንህንዲ ድማ ምስ ቻይና ኣብ ጎኖም ገይሮም ኣንፃር ቻይና ከሰልፍዋ ኣሜሪካ ብፍላይ ብዙሕ ምፅዕሩ ዘለው ነዚ ድማ ህንዲ ገጢሞም መስሎ ዘለው ትገይም ምስ ቻይና ምፅባእ ድማ ብፍጹም ብቁጠባ ከም ዘይዋፅኦም ስለ ዝፈልጡ ዘለው ጎረቤቶም እያ ድማ ናብ ውግእንቲ ኣትዮም ድማ ዝገደደ እዩ ስለዚ ኩሉ እዚ ንሪኦ ዘለና ንኤርትራ ኣብ ነፍሲ ወከፍ መድረክ ኣገዳስነት ዘለዎ እዩ ንሎምን ንፅባሕን ናይ ኤርትራ ፖለቲካ ይኹን ቁጠባዊ መንገዲ ኣብዚ ነገራት ዝምርኮስ ብዙሕ ነገራት ክህልዎ እዩ ምዕራባዊ ሚድያ ብኸመይ ካቨር ገብሮ ኣለካ ብካልእ መንገዲ ክሪና ላይክ ግበሩ ሰፖርት ግበሩ ሳብ መወዳእታ ምሳና ፅንሑ ነዚ ቻነል ሰፖርት ግበሩ ለስታርት በቲ ሄደር እስከ ዘሎ ንጀምር Changing. The dollar isn't what it used to be, and the West system's being challenged by a multipolar one. BRICS Plus is emerging as one of the driving forces behind these changes. And the colossal economic influence the bloc enjoys today was first forecasted over 2 decades ago. We consider 4 different BRICS Plus is emerging. So, እዚ ናይ ብሪክስ ዋዕላ ሓደ ካብቲ ልዑል ኣገዳስነት ይብሉ ዘሎ ኩነታት ተሎ እቲ ኣብ ብሪክስ ዋዕላ እንታይ ዓይነት ድምፂ ከውፅዮ ወይ እንታይ ዓይነት ስምምዕ ክገብሩ እዮም ጥራይ ኣይኮነን እሱ ካላርስ እንዲሁ እንታይ ክገብሩ እዮም ብፍላይ ኣብቲ ናይ ፋይናንሻል ሲስተም እስከታታትዎ ዝኽእሉ ወላ እውን ዓበይቲ ዜናታት ተዘይገይሮም ዓበይቲ ኣናውንስመንት ተዘይገይሮም እቲ ዕምቆት ናይቲ ብሪክስ ግን ከም ሓደ መላገፅ ወይ ኖርማል ኦርጋናይዜሽን ዝረአ ዝነበረ ሎሚ ካብ መጠን ንላዕሊ ሲሪየስ እናኾነ ይመፅእ ኣሎ እሱ ድማ ብቁጠባ ዕብላልነት ኣለዎ ፀጋታት ዕብላልነት ኣሎ ዝዓበየ ዕዳጋ ናይ ዓለም ድማ ቢዶም እዩ ዘሎ ስለዚ ምስቲ መወዳድርቲ G7 ዝበሃል ከተወዳድሮ ከለካ ብብዝሒ ዕዳጋ ጥራይ ክሓልፍዎ ይኽእሉ እዮም
ምክንያቱ ቻይናን ህንድን ብፍላይ ኣብ መንጎ ቻይናን ህንድን ዘሎ ፀገም ቭላድሚር ፑቲን ብድሕሪ መጋረጃ ንሱ ዝሰርሖ ዘሎ እዩ ዝበሃል እዚ ጉዳይ እዚ ድማ እስከ ንጀምር ብዛዕባ እቲ ዝግበር ዘሎ ምድላዋታት ከም ዝመስል ካብቲ ኮንፈረንስ ንበገስ One of the BRICS summit, which is being held in the Russian city of Kazan, and despite a wall of sanctions being erected around Russia by the West, more than 24 world leaders have passed through it as they gather for the 3-day forum, and it all proves the bloc's rapidly growing influence around the world. So ከምዚ ንሪኦ ዘለና መዳለዊ ብዙሓት መራሕቲ ኣብቲ ሃገራት እዮም ከም ዘለዉ ኣክቹሊ ኩላቶም መራሕቲ ኣትዮም ከም ዘለዉ እዮም ዝንገሩ ዘለዉ ናይ ቻይና መራሒ ኣትዩሎ ናይ ህንዲ መራሒ ኣትዩ ድሮ 1-to-1 ሚቲንግ ምስ ቭላድሚር ፑቲን ገይሩ ከም ዘሎ ፅንሒልና ክንሪኦ ኢና ሓደ ብሓደ ተራኺቦም ኣለዉ ናይ ኢማራት ኣቐዲሙ ኣትዩ ነይሩ ናይ ሳውት ኣፍሪካ ኣትዩሎ ናይ ብራዚል ፕሬዚደንት ኣብዘን ዝሓለፈ 2-3 መዓልታት ፀገም ስለ ዘጋጠሞ ብናቱ ዓብ ዴሌጌሽን ረፕሬዘንት ኮይኑሎ እዩ ዝበሃል ዘሎ ካልእ ኣባላት ናይ ብሪክ ዘይኮነ ዓበይቲ መራሕቲ ድማ ኣትዮም ኣለዉ ናይ ቱርኪ ጣይብ ኤርዶዋን ኣትዩሎ ኦፍኮርስ ናይ ኢትዮጵያ ፕራይም ሚኒስተር አብይ ኣሕመድ ኣትዩሎ ናይ ግብፂ ፕሬዚደንት ዓብዱልፈታሕ አልሲሲ ኣትዩሎ ናይ ኢራን ፕሬዚደንት መስዑድ ፔዜሽኪያን ኣትዩሎ ስለዚ ኩሎም እቶም ኣገደስቲ ሃገራት ዝበሃላ ኣትዮም እዮም ዘለዉ ካልኦት ሃገራት ድማ ዓበይቲ ሃገራት ስለዚ ንቭላድሚር ፑቲን ኮምፕሊት አይዞሌት ንክገብርዎ ንኸነፅልዎ በይኖም ከትርፍዎ እቲ ገይም ሲ ነይሩ ባት እቲ ፀገም ከምቲ ንሶም ዝደለይዎ ዘይኮነስ በንፃሩ እናኾነ እዩ ዝመፅእ ዘሎ በንፃሩ ንሳቶም እናተነፀሉ ይመፅእ ኣለዉ ዓበይቲ ሃገራት ዓለም ናብ ራሻ ገፆም ናብቲ ብሪክስ ገፆም እየን ዝውሕዛ ዘለዋ እዚ ድማ እቲ ምዕራባዊ ዓለም ብኣፎም ክንሰምዖ ኢና ክሳዕ ክንደይ እቲ ዘውፅዎ ፖሊሲ ይሰርሕ ከም ዘየለዎን ንባዕሎም ድማ በቲ ንሳቶም ዘንቀድዎ ኩነታት ንጥፍኣቶም ይሰርሓሎም ከም ዘሎ ንቭላድሚር ፑቲን ራሻ ርኽምሽ ኣቢሎም ሽዑ ናብ ቻይና ከቕንዑ ነይርቲ መደብ እትሕቶ ንራሻ ክትርኽምሻ ዝሓሰብካ ንባዕልካ ኤውሮጳ ክትርኽመሽ ክትጅምር ከለካ እዩ ንቻይና ትፍትኖ ዘለካ ድማ ፅንኢለ ክረክሜ ምስ ቻይና ዝገብርዎ ዘሎ ህልኽ ንኣሜሪካ ከመይ ኢሉ ይጎጦም ከም ዘሎ ባዕሎም ክዛረቡ ከለዉ ክንሰምዕ ኢና ስለዚ እቲ ውድድር እቲ ቁጠባውን ፖለቲካውን ውድድር ነዚ ይመስል ማለት All over the world have been touching down in Kazan ahead of the gathering. 32 delegations from all ስለዚ ከም ንሪኦ ዘለና 32 መራሕቲ ናይ ሃገራት ናይ 20 መራሕቲ ድዮም ገለ ዓበይቲ ሄድ ኦፍ ስቴትስ ክመፁ እዮም 32 ሃገራት ድማ ኣብዚ ሳሚት እዚ ክሳተፋ እየን ዋላ እኳ እተን ቀንዲ ኣባላት ሃገራት ዝበሃላ 19 እንትኾና ብዙሓት ሃገራት ኢንተረስት ስለ ዘለወን ናብኡ ከኣትዋ ዝደልያ ወይ እውን ብገለ መንገዲ ምስ ብሪክስ ክሰርሓ ዝደልያ ናብቲ ጉዳይ ክሳተፋ ንርኢ ኣለና ማለት corners of the planet are set to take part. Now, Vladimir Putin is meeting with many of the leaders, including his counterparts from China, India, Turkey, and Iran. Now, the Indian Prime Minister hopes that the summit will further boost already high cooperation between New Delhi and Moscow. India values the close cooperation within BRICS, which has emerged. So, እንታይ ኢና ንርኢ ዘለና ኣብዚ እንታይ ከሪእኩም እየ ድፍትን ዘለኹ እዚ ርክብ እዚ ቭላድሚር ፑቲን ነዚ ብሪክስ ዝበሃል ናብ ዝላዕለ ደረጃ ከም ዝድሂብ ዝገብር ዘሎ ብፍላይ ኣብዛ ዓመተ ፕሬዚደንትነቱ ልዑል ፍጥነት ከም ዝህልዎ ገይርዎ ሓያል ከም ዝኸውን ብኩሉ መንገዲ ድማ ብዙሕ ኢንቨስትመንት ገይሩሉ እታ ፒናክል ወይ ከዓ ጥርዚ ናይ ትርክብ ናቶም ድማ እዚያ ሕጂ ትርክ ትግበር ዘላ ኣብዚያ ጉዳይ እዚያ እንታይ ዓይነት ውሳኔታት ክገብሩ እዮም ሓደ ነገር ግን ፎር ሹር ሓደ ነገር ንፁር ኮይኑ ኣሎ ዕምቆት ዘለዎ ዝምድና መንጎኦም ሽርክነት ናቶም ምሉእ ዕምቆት ንክህልዎ ብኩሉ መዳይ ካብ ራሻ ንላዕሊ ቻይና ትደልየላ ካብ ቻይና ንላዕሊ ራሻ ትደልየላ ህንዲ ትደልየላ ህንዲ ቁጠባዊ ዕቤት ናታ ምንጭ ናቱ ካብዘን ሃገራት እዚያ ንምዃና ትፈልጥ እያ ኢራን ብሙሉእ ካርታታ ኣትያላቡ ዩኤኢ ሙሉእ ኣተኩሮ ምክንያቱ ዕቤት ናይ ቁጠቦም ካብ ከም ዝመፅእ እውን ይፈልጡ እዮም that's why ኣቐዲሙ መፅኡ ኣብኡ ዘሎ ካልኦት ሃገራት ድማ ግብፂ ይኹን ኢትዮጵያ ካብቲ ቦታት ብዙሕ ክረብሑ ከም ዝኽእሉ ድማ ትፅቢት ገይሮም እዮም ከይዶም ዘለዉ እቶም ካልኦት ናብኡ ከኣትዉ ዝደልዩ ዘለዉ ድማ ንረዮም ሕጂ ብግምቲ ንረዮ ምዕራባዊ ሚድያ እንታይ ይብሎ ኣሎ እስከ ክልተ ሪፖርት ክበኩም እየ ናይ ብሉምበርግ ክንጅምር መጀመርያ hosting this meeting for Putin? This is definitely an important moment for Putin. For one, it lets him demonstrate that he's still able to be a player on the international stage. Amid international sanctions imposed by the US and its allies, they've largely sought to punish Putin and isolate him over his war in Ukraine. But he's here saying that, look, he's still around, he's a player and able to convene a lot of countries. In another way, it also lets him demonstrate that his message of reshaping the US-led global order. So, America media is European American Putin ተነፂሉ በይኑ ከም ዝተርፍ ክገብርዎ እዮም ሓሲቦም ነይሮም በንፃሩ እቲ ዝደልይዎ ዘለዉ ካብትንታት ንሳቶም ዝደልይዎ ዘለዉ ወፃኢ ንሶም ዘይብልዋ ግን ንሳቶም ዝያዳ እናተነፀሉ እዮም ዝሰርፉ ዘለዉ እዚ ኻ እንታይ ዝብል ቭላድሚር ፑቲን
እዚ ሕጂ ዝገብሮ ዘሎ ዓብ ዴሞንስትሬሽን እዩ ወይ ከዓ ዓብ ምርኢት ይንዑ ሓደ ዓለም ምሉ ምሱ ከም ዘላ ወይ እውን ዝበዝሕ ህዝቢ ዓለም ማለት ሃገራት ብለኩም የለኹም ብዝሒ ህዝቢ ዓለም ዝቕመጠሉ ዓለም ኣብ ጎኒ ራሽያ ከም ዘሎ ዘርኢ ምልክት እዩ ምስ ራሽያ ክንከውን ናኻላርሲ ናብ ራሽያ ኬትካ ፕሬዚደንታትን ፕራይም ሚኒስተራትን ናብኡ ከይዶም ብሰለስተ መዓልቲ ጉባኤ ብራሽያ ትመርሖ ዘላ ክግበር ከሎ ክንደምንታይ ነቲ ናይ ምዕራባዊ ዓለም ፖሊሲ ናቶም ብዘይከኣል ዓለም በዓልኩም ትፈልጡ ይብልዎም ከም ዘለዉ ኢና ንርኢ ዘለና ስለዚ እዚ ኣብቲ ኣናብባ ናይ ፖለቲካ ኣሜሪካ ብጣዕሚ እቲ እሳ ተውፅኦ ዝነበረት ውጥን መሬት ከም ዘበጠ እሱ ጥራይ ግን ኣይኮነን ፕሮሞቲንግ ማልቲፖላር ወርልድ ናይ ኣሜሪካ ዩኒፖላር ወርልድ ዝነበረ ኣልዮም ናብ ማልቲፖላር ወርልድ ገጾም እዮም ዝኸዱ ዘለዉ እሱ ጥራይ ግን ኣይኮነን ነተን ኣትየን ዘለዋ መንበርስ እቲ ድልየት ዘሎ እቲ ረብሓ ዘሎ እቲ ተበግሶ ስለ ዝፈትዎ ዘሎ ዕምቆት ክውስኹሉ እዮም ኣብ ልዕሊኡ ድማ ንግድን ኢንቨስትመንትን ድማ ዝለዓለ ከም ነዳዲ ኮይኑ ከም ዝውንጨፍ does have appeal for other countries outside of Russia. Finally, I would note that this is a chance for Putin to have meetings with key partners that are sometimes hard to pull off because of his travel limitations given the arrest warrant from the ICC against him. Okay, so there's a very practical reason for hosting this meeting as well. So who's on the guest list then, Greg? So, እዚ ኣገዳሲ ኢልና ከለና ቅድሚ ሕጂ ፅቡቅ ገይሩ ዝበሎ ሰብ ግን ነይሩ ብዝበለፀ መንገዲ this is that's why እዚ ኢቨንት እዚ ኣዝዩ ኣገዳስነት ኣለዎ ንብለኩም ዘለና so give me a second ነዚያ እናሰማዕኩም ፅንሑ Well, what's interesting here is that this is the largest gathering of leaders in Russia since the start of the and we need an order, a global order or a world order that enables everybody to share, cooperate. Complementarity will have to be there. You can't contain someone, you can't contain one nation, you can't force or even use force, all sorts of coercion to subdue nations. This is not acceptable. So, President ኤርትራ ካብ ነዊሕ እዋን ሓድሽ ወርልድ ኦርደር ወይ እውን ሓድሽ ኣካይዳ ናይ ዓለም ንደሊ ኣለና ሓደ ሓይሊ ሓደ ሃገር ብዝደልዮ ጥራይ ዓለም ክኸይድ ኣይክእልን እዩ ሓደ ሃገር ክልተ ሰባት ከይፋተው ክልተ ሃገራት ከይሰማምዑ ክእሉ እዮም ሓንቲ ሃገር ስለዘይፈተወትካ ግን ካብ ሙሉእ ዓለም ከም ትንፀል ክትገብረካ ክትክእል ከላ ቅቡል ኣይኮነን እዚ ከዓ ዘይፍትሓዊ ኣካይዳ ኤርትራ እቲ ዝዓበየ ዋጋ ዝኸፈለትሉ ካብዚ ሲስተም እዚ እዩ ኣሜሪካ ካብ ካልኣይ ኩነት ዓለም ካብቲ ድይብ ዝበደለተን ሃገራት ተደጋጋሚ እንተሎ ኤርትራ ምናልባት ኤርትራ ካብዚ ሕጂ ዘላቶ ተነፅሎ ወይ እውን ዝነውሕ ሕጂ እኳ ብሓሸ ኩነታት እንድያ ዘላ ግን መሊሳ ምስ ወፀት እዚ ታሪክ እዚ ብፍሉይ ክንበብ ይኽእል ይኸውን እዩ ንዓለም እውን ይንገረሉ ይኸውን ምክንያቱ ብኣግኡ ጀሚራ ኣሉታዊ ስምብራት ናይቲ ኣሜሪካ እትመርሖ ዓለም ዝኾነት ሃገር እንተላ ኤርትራ እዩ ህዝቢ ኤርትራ ድማ ዝያዳ ብተደጋጋሚ በዚ ናይ ኣሜሪካ ፖሊሲ ክህሰት ፀንሐ ዳትስ ዋይ እዚ ሕጂ ዝግበር ዘሎ ንህዝቢ ኤርትራ ትዛዕበየ ብስራት እዩ ፕሬዚደንት ሃገር ኤርትራ ድማ ሓደ ካብቲ ንነዊሕ ዓመታት ዝተዛረበሉን ዝተቃለሰሉን እጅፍ ዋጋ ዝኸፈለሉ እንተሎ ነዚ ጉዳይ እዚ ስለዚ ነዚ ጉዳይ እዚ ብዝበለፀ መድረክ ከምብቦን ክርድኦን ዝኽእል እንተሎ ኤርትራ እዩ ኤርትራ ድማ ነዚ ኩነታት እዚ ንነዊሕ እዋን ዝተፀበየቶ ስለ ዝኾነ ናብ ፅቡቅ መድረክ ይእቶ ከም ዘሎ ኢና ንርኢ This is the law of the jungle. We need to get out of this the law of the jungle. And people will have to be free, live like human beings. No one nation has any right to come and impose its wills on anybody else. And Russia has the right to defend itself. Russia is defending itself on behalf of everybody, every people everywhere. So the question comes, what is the position of every nation as far as the imposition? So ጉዳይ ናይ ራሽያ እዚ ዝኾነት ሃገር ልዕሊ ካልአይቲ ሃገር ኮይና ሞራላዊ ሓላፍነት ወይ ዝኾነ ይኹን ስልጣን ዝሃበያላን ነታ ካልእ ሃገር ክትፀቕጣን እገዳ ክትወርደላን እዚ ቅቡል ኣይኮነን ሃገራት ልውላውያን ክሳብ ዝኾነ ማዕረብ ዝኾነ ኢንተርናሽናል ሕጊ ክዳነየ ይግባእ ግን እቲ ናይ ዓለም ቦዲ ዝገበርዎ ዩኤን ዲ ወላ ገለ ወላ ብዘይፍትሓዊ መንገዲ ተቐፂዒካ ካብኡ ናብኡ ዝሓሸ ይሱ ሓንቲ ሃገር ከም ኣሜሪካ ግን ብወለንታ እገዳ ካብቲ ዝዓበየ ንግዲ ናይ ዓለም እምበሻ ኸማን እቲ ዝኸፍእ እገዳ ትገብሮ ኣሜሪካ ካብቲ ናይ ዩኤን ዝኸፍእ እዚ ከዓ ብወለንታ ንኩለን ዓለም ሃገራት በፍንጫ ኣብ ጎና ኮይነ ንዓኻ ከም ዝቐፅዓኻ ብምግባር ኤርትራ ግዳይ ኮይና እያ ስለዚ ነዚ ጉዳይ እዚ ራሽያ ባዕሎም ትፅጋብ ናቶም ደረጃ ምስኣኑ ንሓንቲ ዓብ ሃገር ከም ራሽያ ዝኣመሰል ክግዱ ምስ ጀመሩ ተገምጢሉ እዚ ኩነታት እዚ ራሽያ ድማ ብዙሓት ሃገራት ዝፈትዋን ዝደልይዋን ስለ ዘለዉ ነዚ ሲስተም ናይ ኣሜሪካ ትገብሮ ዘላ ንምብርዓኑ ብጣዕሚ ትቃለሰላ እዚ እቲ ሓደ ክፋሉ ጥራይ እዩ ንእሽተይ ክፋል ጥራይ ነርና ዘለና ኣብዚ ለንቀነ ናይ ብሪክስ ኮለጌና እቲ ዋዕላ ከይተጀመረ ኣጋጢሙ ዘሎ ኣብቲ ዋዕላ ዝብልዎ ዘይኮነስ ቅድሚ ኣጋጢሙ ዘሎ ሄዴክ ወይ ከዓ ሕማም ርእሲ ናይ ኣሜሪካ ራዩ እዚ Our top story tonight on Gravitas is about India and China. The two countries have achieved a significant breakthrough today. On Monday, India and China struck a new border patrolling pact that could ease tensions between the two sides. India and China have reached an agreement on patrolling arrangements along the line of actual control, or the LAC. Now, this is a major development
The agreement could pave the way for እንታይ እዩ እዚ እዘን ክልተ ሃገራት 1.4 ቢልዮን ህዝቢ ዘለወን እየን ስለዚ ዳርጋ ህዝቢ ቻይና ጥራይ ሓደ 20% እንድሕሪልና ህንድን ተወሲኽናሉ 40% ናይ ህዝቢ ዓለም ኣብዚ ክልተ ሃገር ይዝቕመጥ ኣዝየን ገጀፍቲ ሃገራት እየን ብዙሕ ህዝቢ ዘለወን ቁጠባ ናይ ዓለምና ድማ ብዘይ ቃል ዓለም ንዕቤት ናቶ ትግሮው ዝበሃል ኣብዘን ክልተ ሃገራት እዩ ዝምርከስ ዝዓበየ ክፋል ናቶ ብዙሕ ህዝቢ ስለ ዘለወን ካብ ሕጂ ንድሓር ክንድሕሪ 5 ዓመት ተሪእና ድማ ኤክስክሉሲቭሊ ቁጠባ ናይ ዓለምና ትዝዓበየ ምንጭ ናይ ዕቤት ናቱ ካብዘን ክልተ ሃገራት እዩ ክምርኮስ ናው እዘን ክልተ ሃገራት ዶብ ኣለወን እዘን ሃገራት እዚኣተን ድማ ካብ ጥንቲ ጥቅምቲ ጥቃጥቃየን ብዙሕ ፖለቲካዊ ፀገም ዝነበረን ኣይኮነን ዘይምርዳእ ክህሉ ይኽእል ግን ናብ ኩናት ዝማዕበለ ኩነታት ግን የብሎምን ፕሮብለም ኣብዚ እዋን እዚ ንህንዲ ኣሜሪካ ብዙሕ ግዜ ምትእትታው እናገበረት ንቻይና ካብ 2016-17 ምስ ጀመረት ንቻይና ምቁፅፃር ኮንቴን ክትገብራ ምዃና ካብ 2020 ድማ ኣግረሲቭሊ ክትከይድ ምስ ጀመረት እዚ ጉዳይ ናይ ዶብ ኣዛራቢ ኮይኑ ሓንሳብ ቻይና ህልቂት ትፍፅማላ ኣብቲ ሽንጃንግ ዝበሃል ትብል ሓንሳብ ኣብ ቲቤት ዝግበር ዘሎ ግፍዒ ሓንሳብ ምስ ህንዲ ንህንዲ ዶባ ክትዕሳ እያ እናተባሃለ ነዚ ጉዳይ እዚ ከጓሃርዎ እዮም ፀኒሖም ኦፍኮርስ ኣብ መንጎም ዘይምርድዳእ እውን ነይሩ እዩ እቲ ጉዳይ ግን ኣብዚ እዋን እዚ ቻይና ተረዲዎም ነይሩ ካብ ምንታይ ዝብገስ ምዃኑ ህንዲ ግን እቲ ኩነታት መሳርሒ ናይ ኣሜሪካ ኮይና ትኸይድ ነይራ ኣብ መወዳእታ ግን ኣሜሪካ እንታይ ክትገብሮም ከም ትፍትን ዳላ ልክዕ ድሕሪ ምርጫ ናቱ ፕራይም ሚኒስተር ናይ ህንዲ ናሬንድሮ ሞዲ ፅቡቅ ጌሩ ተረዲይዎ ኣሎ ሕጂ 5 ዓመት ኣለዎ ናይ ስልጣን ኣብዘን 5 ዓመት ድሮ 2 ወርሒ 3 ወርሒ ከይገበረ ከሎ ተሪር ዝኾነ ስጉምቲ ክወስድ ጀሚሩ ኣሎ እዚ ድማ ምስ ቻይና ዘለዎ ኣገባብ እንተዘይቀይሩ ቁጠባ ናይ ህንዲ ስታክ ክገብር ምዃኑ ክዓቢ ከም ዘይኮነ that's why እቲ ዝዓበየ ዕዳጋ ናቱን ዝዓበየ ንግዲ ዘለዎን ሃገር ቻይና እዩ ጎረቤት እዩ ብዙሕ ዘተሓሓዝ ኣለዎም ስለዚ ምስ ቻይና ዕርቂ ክንገብር ኣለና ዘለና ሽግራት ክንፈታሕ ኣለና ብምባል ቀቅድሚ ብሪክስ ነዚ ክልቲኡ ድማ ንክልቲኦም ብቐረባ ናይ ቀረባ መሻርክቶም ቁፅሪ ሓደ እውን ክንብሎ ንኽእል መን እዩ ራሽያ እዩ ናይ ቻይና ናምበር 1 መሻርክቲ ራሽያ ክኾን ከሎ ናይ ህንዲ ናምበር 1 መሻርክቲ ድማ ራሽያ ፑቲን እዩ ስለዚ ንክልቲኦም ብቐረባ ዝቐርቦም ስለዝኾነ ንክልቲኦም ኣካላት ናይ ብሪክስ ስለዝኾኑ ንክልቲኦም ኣብ መንጎ ኮይኑ ይዳንዮም ከም ዝነበረን ብድሕሪ መጋረጃ ዓለም የኣሜሪካ ከይሰምዐትን ዘይምግባዕ በዓል ክልቲኦም ባዕሎም ከም ዝፈትሕዎ ትፀገም ምክንያቱ ፑቲን ተፈትሕዎ ኣሜሪካ ክትፅለል ስለትኽእል ባዕሎም ከም ዝፈትሕዎ ኮይኖም ሕጂ ናብ ብሪክስ መፂኦም ኣለው ድሕሪ ክንደይ ዓመታት ሕጂ ፊት ንፊት ክራኸቡ ባይላተራል ሪሌሽንሽፕ ክገብሩ ክእሉ እዮም ወይ ባይላተራል ሚቲንግ ክገብሩ ክእሉ እዮም ዝብል ዘረባ ኣሎ እዚ ዘረባ እዚ ካብቲ ዋዕላ ናይ ብሪክስ ዝዓቢ እዮም ዝብልዎ ዘሎ ካብቲ ዋዕላ ናይ ብሪክስ ንባዕሉ እዚ ነገር እዚ ይዓቢ እዩ ንራሽያ ድማ እቲ ዝዓበየ ጉድ ኒውስ እዚ እዩ እዘን ክልተ ሄቪ ዌይት ዝኾነ ሃገራት እሞ ጎረቤታ ዝኾና ክልቲአን ድማ ዕምቆት ዘለዎ ዝምድና ምሳ ዘለወን ክልቲአን ክረዳዳኣ ክኽላለዎ እቲ ብሪክስ ሓያል ኮይኑ ክኸይድ ኮይኑ ኦፍኮርስ ዘይምርድዳእን ሜይቢ ንህንዲ ከውፅዋ ድዮም ገለ ዝብል ዘረባ እውን ነይሩ እዩ ህንዲ ግን ካብኡ እንተወፂኣ ክስሕና ምዃና እውን ይፈልጡ እዮም ምክንያቱ ኢንጂን ኦፍ ግሮውስ ዝበሃል ኣብኡ እዩ ዘሎ ካብዚ ቦታ እዚ ምውፃእ ማለት ቦታ የብላን ኣብ G7 ክእትዉ ኣይኮኑ ኣብ UN ሴኩሪቲ ካውንስል ቦታ የብላን ስለዚ ንህንዲ ጎረባብቲ ሃገራት እዮም እዚኦም ብፀጋታት ይኹን ብካልእ ናይ ራሽያ ነዳዲ ንቁጠባ ናይ ህንዲ ራን ዝገብሮ ዘሎ ላዕሊ ከም ዝኸይድ ዝገብሮ ዘሎ ከምኡ ድማ ቴክኖሎጂ ናይ ቻይና እዩ እምበር ናይ ኣሜሪካ ኣይኮነን ስለዚ እዚ ዝምድና ኣብ መንጎ ክልቲአን ሃገራት ተፈጢሩ ዘሎ ነቲ ናይ ብሪክስ ዋዕላ ዝለዓለ ኣገዳስነትን ተደላይነትን ወሲኹሉ ኣሎ ሕጂ ኣብ መንጎ ኣብቲ ዋዕላ ተራኺቦም ዝገብርዎ ድማ it's going to be a major event ማለት እዩ Now, this is a major development. The agreement could pave the way for the disengagement of troops from both sides of the tense border and lead to a resolution of the ongoing tensions. As a result of these discussions, As a result of these discussions, agreement has been arrived at on patrolling arrangements along the line of actual control in the India-China border areas, leading to disengagement and a resolution of the issues that had arisen in these areas in 2020. So ንሪኦ ዘለና ኣብ መንጎ ክልቲኦም ሃገራት ብመንገዲ ፎሬን ሴክሬታሪ ናይ ህንዲ ከም ዝተሓበረ ሓደ መዓልቲ ክተርፈ ከሎ ሜጀር ኣናውንስመንት ገይሮም ኣለዉ እዚ ድማ እቶም ምዕራባውያን ሃገራት ኣብ መንጎ እዚአን ክልተን ሃገራት ዘሎ ፍዕፋሕ ከክፍዕዎ እሞ ንህንዲ ካብ ቻይና ክግልልዋ ብፍላይ ኣሜሪካ ለይትን መዓልትን ዝሓልምዎ ዝነበሩ እዩ በርዒን ኣሎ ስቲል ኣሜሪካ ክድግሱ ይኮኑ they going to create a new system ከመይ ጌርካ ንህንዲ ካብ ዝጉጅለ ዝጣልያ ምክንያቱ ቻይናን ራሽያን ቀቢፆመን እዮም ቻይናን ራሽያን ጉድባይ ኢሎሞም እዮም ዝኾነ ይኹን ዋጋ ክመልስዎም አይክእሉን እዮም ነዚአን ካልኦት ሃገራት ግን ክመልስዎን ይኽእሉ እዮም ሕጂ ራእዩ ክሳዕ ክንደይ እቲ ምትንኻል ወይ ናክፋእ ፕሮፓጋንዳ ናቶም ከይዱ ከም ዘሎ ኣብዚ ስምዑ ሕጂ of the Kremlin's military partners. For 24 years, Russian President Vladimir Putin steered clear of Pyongyang.
But in June of this year, the stars aligned. Putin was back in North Korea's capital city with leader Kim Jong-un in need of more firepower for Russia's war against Ukraine. Then, earlier this month came a meeting with Iran's new president, Masoud Pezeshkian. Putin cementing ties with a country that's helped push his full-scale Ukraine invasion since almost the beginning. And then there's his relationship with China's እንታይ ንርኢ ዘለና ነዚ ርክብ ናይ ራሽያ ምዝን ኣገደስቲ ሃገራት ትብልዎን ዘለዉ ብተደጋጋሚ ከም ሓደ ክፉእ ሰይጣናዊ ሓይሊ ገይሮም እዮም ዝዛረበሉ ዘለዉ ሓድሽ ሽሙን ኣውፅኦም ዘለዉ ክንርኢና ራሽያ ኣብዚ እዋን እዚ ዕምቆ ዘለዎ ዝምድና ናታ ምስ ቻይና ምስ ኢራን ከምኡ ድማ ምስ ሰሜን ኮርያ ጥራይ ከም ዝኾነ እሞ ንወታደራዊ ምድላዋት ጥራይ ምዃኑ እዮም ክነግሩ ዝፍትኑ ራሽያ ግን ምስ ካልኦት ሃገራት ዕምቆ ዘለዎ ዝምድና ምስ ቪየትናም ዝምድና ጌራላ ምስ ዩኤኢ ዓብ ዝምድና ናይ ቢዝነስ ዘለዎም ኣለዎም ምስ ስዑድያ ፅቡቅ ዝምድና ኣለዎም ምስ ማሌዥያ ዝምድና ኣለዎም ምስ ብራዚል ዝምድና ኣለዎም ምስ ብዙሓት ሃገራት ዝምድና ኣለዎም ምስ ሳውት ኣፍሪካ እንታይ ግን ንሳቶም ኩሉ ብዓይኒ ኩናት ብዓይኒ ባእሲ ስለ ዝርእይዎ ዘለዉ ከመይ ጌርካ ነዚ ናይ ራሽያ ፅልዋ ተንእሶ ከመይ ጌርካ ንክፉእ ምዃኑ ንሕማቕ ምዃኑ ተጸልሞ እሱ እቲ ፕላን ዘሎ ማለት Xi Jinping, whose country has helped Russia less directly by providing critical components for weaponry and by not opposing Putin on Ukraine. All told, together, they've been recently dubbed the Crinks. C for China, then Russia, Iran, and North Korea. So እንታይ ገብርዎና ኣሎ ክሪንክስ ዝብል ሽም ኣውፅኦም ለና ኣሎ ሕጂ ኸ ክሪንክስ ማለት ማለት እዩ ቻይና ራሽያ ኢራን ኖርዝ ኮሪያ ማለት እዩ ክሪንክስ ኢሎም ከምዚ ሓውሲ ፀርፊ ዓይነት ሕማቕ ሽም ኣውፂና ኢሎም እዮም ከምዚ ብሪክስ ዝብል ሽሙን ቀደም ባዕሎም እዮም ኣውፅኦም መፅነ ኢላ ክነግረኩም እየ ታሪክ ስለዚ ነዚአን ከዓ ንምንፃለንን ንምድኻመንን ዝግበር ዘሎ ጎስጓስ ዝመራዩ So how do the Crinks alliances work? Well, North Korea has gained a mutual defense pact with Moscow, a deal that even South Korea's defense ministry surmises has led to North Korean troops being ready to fight in Ukraine. Tehran, meanwhile, has provided drones by the thousands to Russia, plus now ballistic missiles, all to fuel Moscow's war and, for Iran's sake, keep the West heavily occupied. Powerful China sits in the middle of the Crinks, flouting the West with stronger ties to Russia, maintaining its long-held base of support for its autocratic neighbor North Korea. Tehran is also making an effort with the reclusive state's leader, Kim Jong-un, as well as China's Xi Jinping. For Beijing, its links to the other Crinks are helping to guide its increased pressure on Taiwan, even, it's said, with Russian-style disinformation tactics. And together, analysts say all four Crinks are working to upset the global... So እንታይ እዮም ዝገብሩ ዘለዉ እዚ ዚግዛጋት ረእይዎ እንታይ እዮም ዝብሉ ዘለዉ ሰለስቲኦም ቻይና ብንግዲ ንራሽያ ትሕግዘላ ኢራን በፅዋራት ብድሮናትን ብገለን ትሕግዘላ ሰሜን ኮርያ ድማ ሰራዊትን ኣፅዋሪን ይሰድድ ኣሎ ከምኡ ድማ ንሰሜን ኮርያ ክኸውን ከሎ ኢራን ትሕግዞ ከም ዘላ እዮም ዝዛረቡ ዘለዉ ከምኡ ድማ ራሽያ ንሰሜን ኮርያ ይሕግዞ ከም ዘሎ ከምኡ ድማ ንቻይና ኩላቶም ኢራን ትሕግዞ ከም ዘላ ብነዳዲ ድዩ ብገለ ከምኡ ድማ ራሽያ ወታደራዊ ደገፍ ንቤጂን ዲፕሎማሲያዊ ደገፍ ይገብር ከም ዘሎን ከምኡ እውን ሰሜን ኮርያ ንክልቲኡ ኣብቲ ኣስተዋፅኦ ኣብቲ ናይ ኤስቲኤሽያ ዘሎ ሕልቕልቕ ንሱ ድማ ሓይሊ ብምዃን ኩሉ እዚ ብዓይኒ ባእሲ ስለ ዝርእይዎ ዘሎ እዮም እዞም ሃገራት እዚኣቶም ማሕዝነት ንክገብሩ ክተሓባበሩ ካብቲ ናይ ኣሜሪካ ናይ ምዕራባዊ ዓለም ፅልዋ ንክወፁ ይቀራረቡ ከም ዘለዉ ክገልፁ ይደልዩን እዮም ስለምንታይ ኩሉ ግዜ ንፀላይኻ ሰይጣናዊ ክትገብረለካ ንክትሃርሞ ህዝቢ ክፀሎ ኩናት ንዕኡ ክትገብር ከለካ ድማ እቲ ህዝቢ ኣብ ጎንኻ ጠጠው ክብል ታክቲክ እዩ ክትፈልጡ ኣለኩም ኤርትራ ሰሜን ኮርያ ናይ ኣፍሪካ ክብልዋ ከለዉ ንሰሜን ኮርያ ብዙሕ ተነፅሎ ገይሮማ እቲ ናይ ሰሜን ኮርያ ተነፅሎ ፅቡቅ ስለ ዝሰርሓሎም ንኤርትራ ድማ ከምኡ ንክንፅልዋ ከምኡ ዓይነት እገዳ ካብኡ ዝኸፍል መስርሕ ንክገብሩላ ብናይ ሰሜን ኮርያ ሽም ክፅውዓ ከለካ ሰሜን ኮርያ ተኮይነዳ ድሌቶም ገርባ ክፉኣት ህዝቢ እዮም ርጉማት ህዝቢ እዮም ብምባል ርጉማት መርሕነት እዩ ዘለዎም ኢልካ ድሌትካ ክትገብራ ትኽእል እዚ ኩሉ ግዜ መጀመርያ ሕማቅ ቅድሚ ምምፅኡ እንታይ እዮም ዝገብሩ የለማምድዎት ህዝቢ ኤርትራ ፅቡቅ ዝበሃል ከም ዘይብላ ወላ ሓንቲ ነገር ተስፋ ዘይብላ ሃገር ከም ምዃና ገይሮም ከምንሎም ሽዑ ኩናት ድዩ ተኣዊጁ እገዳ ድዩ ወሪዱ ተፅዕኖ ድዩ ተገይሩ ኩሉ ነገር ፀገም ኣይብሉን ህዝቢ ስለዚ ይንብቦን እቲ ሚድያ ድማ ስለዝዓብጥዎ ሕማቁ ጥራይ ንላዕሊ ከም ዝመፁ ይገብርዎ እዚ እዞም ሃገራት እዚኣቶም ከም ካልኦት ሃገራት ርክብ ንክገብሩ ዝምድና ንክገብሩ መሰሎም እዩ ግን ከምኡ ዝበሃል የለን ኣብዚ እዋን እዚ ኣብዚ ረእዩ ሕጂ እቲ በዓልካ ትገብሮ ፖሊሲ ምስራሕ ክዓብየካ ከሎ እንታይ ከም ዝመስል ኣብዚ ረእዩ into consulting firm McKinsey. After they say McKinsey allegedly violated the law after working on sensitive U.S. national security matters while failing to disclose potential conflicts of interest over its work for the Chinese government. It comes as the firm is overhauling its...
መንግስቲ ናይ ኣሜሪካ ኣብዚ እዋን እዚ ዳርጋ ዝበዝሓ ካምፓኒታት ናይ ኣሜሪካ ተን ዓበይቲ ኮርፖሬሽንስ ቤት ፍርዲ ናይቲ ሃገር ወይ እውን ዲኦጄ ጃስቲስ ዲፓርትመንት ዝብሎ መዓት ክስታት እዩ ዝገብረለን ዘሎ ስለምንታይ ካብ ቻይና ክለያ ይደልየን ኣሎ ሰም ድማ ቻይና ዝበለፀ ዕዳጋ ናቶም እዩ ስለዚ በፍንጫ ካብ ቻይና ተኣለዩ እናበልካ ምስኩስቶ ከምዚ ጌርካ እናተባህሉ ኩሎም ቶም ካምፓኒታት ኣብ ሽግር የጋጢሞም ዘሎ ምክንያቱ ረብሓ ናቶም ቢዝነስ ናቶም ተቐንዲ መክሰብ ዝገብረሎም ዝነበረ ቢዝነስ ካብኡ የትርፍዎም ስለ ዘለው ሕጂ ረይዎም ክሳዕ ክንደይ እቲ ናይ ቻይና ቁጠባ ወይ ናይ ቻይና ቴክኖሎጂ ካብኡ ንክወፁ ሽግር ከም ዘጋጥሞም ዘሎ China business separating its China operations from other global projects to reduce security risks. The Commerce Department also opening a probe into Taiwan semiconductor manufacturing over allegations that it sold AI ready and ከምኡ ድማ ካልኦት ሃገራት ናይ ዓለም ብፍላይ ኣብዚ ቺፕስ ዘለዋ ካምፓኒታት ናይ ጃፓን ካምፓኒ ይኹን ናይ ኔዘርላንድ ሓደ ናይ ቴክኖሎጂ ካምፓኒ ነይርዎም ንዑ ቁጠባቲ ኣታዊታት ናቱ መሬት ብርኪ ናቱ መሬት ከም ዘብጥ ገይሮሞ ስለምንታይ እገዳ ናብ ቻይና ንኸይሸይድ እቲ ዝዓበየ ዕዳጋ ናቱ ዝነበረ ስለ ዝኸልከልዎ ከምኡ ድማ እዚ ናይ ታይዋን ሰሚኮንዳክተር እውን ንቻይና ንህዋዌይ ሂፕካ ቴክኖሎጂ ተባሂሉ እውን ኣብ ክሲ ኣሎ ስለዚ ኣሜሪካ ቤት ፍርዲ ይኹን ከምዚ ናይ ሃገራት ናይ ዓለም እገዳ ትገብር ዘላ ንካምፓኒታት ድማ መሃነነን ያጥፍያትለን ዘላ that's why ድማ ካምፓኒታት ኣቕሎም ፀይቦም ኣሎ ዝኾነ ይኹን ምስ ቻይና ርክብ ኣይትግበሩ ምብባል ማለት ካብቲ ዝዓበየ ዕዳጋን ዝበለፀ ቢዝነስን ክንፅልዎም ክፍትኑ ከለው እዩ ኣብዚ ሕጂ ሓንቲ ነገር ኣላ ለንቀነ ከተዛርቦም ጀሚራ ዘላ ሰኻ ነፍስኻ በዓልኻ DJI meanwhile is suing the Defense Department now in a bid to overturn the department's decision to add DJI to a list of designating it as a Chinese military company but it is. So it's on the list. Joining me now is Gatestone Institute Senior Fellow and author of Plan Red, China's Project to Destroy America. So Plan Red كبزر China's project to destroy America كم زي بالمصحفتي بزعق زي دوت أبزوان زي نتشاينا كم يجرك تدفع China كتدفع إنها تحسب على زبل مصحفتي تم زبالة يوم دشيوت أبزوان زي معناته أمريكا كم زي عينة مصحفتي هم زي نكتصحفوا سلزدل زلوا سبعة نوع كم ببوس سلزدل زلوا كم زي مصحفتي دصحفوا العلا قداس النتيجة. Gordon Chang. Gordon, you know this DJI situation is interesting because yes, it's a Chinese drone company. Yes, it should be designated as one. But the U.S. buys drones from DJI. Why are we buying drones from DJI in the first place? Imagine our military using Chinese drones. Is that what we should be doing? So, እንታይ መኽገብሪኻ ስለምንታይ ድሮን ናይ ቻይና ንገዝእ ኣለና ይብሉ ካል ኣማራፂ ስለዘየለ ወይ እውን ምሱ ዝወዳደር ኣማራፂ ስለዘየለ እቲ ቴክኖሎጂ ቻይና ቀዲማ ንቅድሚት ስለዝኸደት ከምኡ ድማ ድሮናት ብማስ ፕሮዳክሽን ብብዝሒ ከተፍሪ ብዝሰለጠን ብዝሓሰረ ዋጋን ከተፍርዮ ስለትኽእል በፍንጫ ካብኦም ንክትገዝእ ኢኻ ትግደድ ምክንያቱ እቲ ኣማራፂ ኣዝዩ ክቡር ወይ እውን ዝሑል ስለዝኾነ ስለዚ እቲ ናይ ኣሜሪካ ሚኒስትር ምክልኻል ድሮናት እውን እንተኾነ ካብ ቻይና ገዝኡ ምስ ቻይና ክዋጋ እዩ ዝሓስብ ዘሎ ከምኡውን ንኣብነት ትማሊ ሓንቲ ቪድዮ ቻይና ሰዲዶማ ነይሮም ቻይና ኣብ ውሽጢ መዓልቲ ከባቢ 1000 ክሩዝ ሚሳይል ክሰርሕ ከም ትኽእል ዘርኢ ማኒፋክቸሪንግ ካፓሲቲ ከም ዘለዋ ተራእዩ ኣሎ ኣብ ቻይና ዘሎ ማኒፋክቸሪንግ ወይ ከዓ ናይ ፋብሪካታት ዓቕሚ ንኣሜሪካውያን ሾክ እዩ ዝገብሮም ዘሎ ሾክ እንታይ እዩ እቲ ኢኮኖሚ ናይ ቻይና ክሳዕ ክንደይ ሓያል ምዃኑ ኣፁ ከምቲ ካልእ ነገራት ብሄቪ ቮሊዩም ወይ ከዓ ዓብዪ ቁፅሪ ዘፍርዩ ዘለው ኣፅዋር ድማ ካብኡ ንላዕሊ ከፍሪ ከም ዝኽእሉ እዩ ዝረአ ዘሎ ኣብዚ ሕጂ ስምዕዎ እዚ ኤክስፐርት ናይ ጸላኢ ቻይና መፅሓፍ in an environment where China is surveilling America morning, noon, and night? Absolutely not. And we got to remember that in the Chinese system, every Chinese entity, every Chinese individual must obey commands of the Communist Party. And as well, China's National Intelligence Law of 2017 requires Chinese entities to spy if demanded. Now, in China, they have got something called military-civil fusion, which means the military has access to everything in the country from civilian institutions and universities and others. So እንታይ ዝብል ዘሎ ብሓፈሻ ንሕና ዲፈንስ ናትና ሰራዊት ናትና ብፍጹም ካብ ቻይና ክገዝኡ የብሉን ሓንቲ ነገር ከዘኻኽረኩም ዘለኒ ኣብ ቻይና እቲ ሚሊታሪ ናብ ዝኾነ ይኹን ካምፓኒ ኣክሰስ ክህልዎ ከም ዘለዎን ሓበሬታ ክህልዎ ከም ዘለዎን ዝኾነ ዜጋ ናይ ቻይና ድማ ምስ ሰራዊት ናቶም ምስ መንግስቲ ናቶም ክተሓባበር ከም ዘለዎ ከምዚ ክብል ከሎ ሕጂ ቻይና ጥራይ ከምኡ ትገብር እዩ ዝመስል ኣሜሪካ ከመይ ትገብር ማለት እዩ ዝኩሉ ሓበሬታ ካበይን ይረኽበሉ ኣሜሪካ መዓልታዊ ዘይኮነ ሓበሬታ ዝወፅእ ዘሎ ጉግል ኣብ ትሕቲ ቁፅፅሮም ከም ዝኾነ ኩሉ እዚ ሶሻል ሚድያ ቪድዮም ከም ዝኾነ ድሌቶም ከም ዝገብሩ ንዝፀልዎ ሰብ ድሌቶም ክገብሩ ከም ዝኽእሉ ስለዚ ከምቲ ንሳቶም ዘይገብርዎ ዘለዎ ንካልኦት ጥራይ ክኸሱ እዮም ዝመርፁ ጣላ ቴክኖሎጂ ሎሚ ዋላ እቲ ተራ ሰብ ክፈልጥ ጀሚሩ ዘሎ ኦኬ እዚ እቲ ሓደ ክኸውን ከሎ እቲ ዓለምና ትፅበዮ ዘላ ኩነታት እንታይ ይመስል ማለት ኣሜሪካ ክንምንታይ ንቻይና ክትቋፀራ ትፍትን ኣላ ክንምንታይ ንራሽያ ከተነፅላ ትፍትን ነይራ እዚ ነገር እዚ ይሰርሓሎም የለን
ሓደ ካብቲ ይሰርሓሎም ከም ዘየለ ድማ ኣብቲ ቁጠባኦም እውን ምልክት ንሪኦ ኣለና እጂ ኣብዚ ክልተ ነገራት ንርኢ ንመለስ ናብቲ ናይ ብሪክስ ዋዕላ ክልተ ነገራት ንርኢ BRICS. Now, the first BRICS summit was held in the Russian city of Yekaterinburg in 2009. You can see visuals from the first leaders there, where the then Russian... እዚ እቲ ቀዳማይ ዋዕላ ናይ ብሪክስ ዝበሃላ ዝነበራ ናይ ብሪክስ ሃገራት እዩ ነይሩ እዚ ቀዳማይ ዋዕላ ናቶም ኣብ ራሻ ተኻይዱ ነይሩ አይ ቲንክ ኣብ 2009 ዝተኻየደ ነይሩ ስለዚ ነዚ ብሪክስ ዝበሃል ኣብ ምቋም ዓብ ተራ ዘለዋ ራሽያ ነይራ ካብ መጀመሪኡ እውን President Dmitry Medvedev, Brazilian President Lula da Silva, Indian Prime Minister Manmohan Singh, and Chinese President Hu Jintao met. There, the leaders set the goals of the bloc and to promote open dialogue and cooperation, serve common interests, and to build a harmonious world of lasting peace and common prosperity. Now, at first, the group had 4 members, just Brazil, Russia, India, and China. Then in 2010, we had South Africa join the group. Now, this year, we have Egypt, Ethiopia, Iran, and the United Arab Emirates. እንታይ ንርኢ ኣለና ኣብዚ ስዑድያ ብወግዒ ካብቲ ብሪክስ ከም ዝሃደመት ወይ እውን ጠቕላላ ኣይደልን እየ ኢላ ድያ ኣይበለትን ዝፈለጥኮ የብለይን ግን ካብቲ ኩነታት ኢዳ ስሒባ ስለ ዘላ ምክንያቱ ኣሜሪካ በፍንጫ ሒዞማ ስለ ዘለዉ ከምዘይዋፅኦም ፈሊጦም ኣልዮም ኣለዉ እቲ ዓቕሚ ዘለዎ ዩኤኢ ግን ቀፂሉ ኣትዩ ኣሎ ስለዚ ኦልሬዲ ስዑድያ ከም ድሌታ ክትከይድ ከም ዘይትኽእል ኣብዚ እዋን እዚ ኣፍሊጣ ኣላ ማለት እዩ ኦኬ ንቐፅል እንታይ ኣሎ እቲ ካልእ እጅብቲ ናይ ትንተና ናይ ቁጠባ ናቱ ገጽና ክንከይድ እንታይ ሓይሊ ኣለዎ እዚ ብሪክስ ከንሽቲ ሓበሬታ ኣፕዴት ንውሰድ population, and that's huge. That's about 3.6 billion people. Now, while representing more than 36% of እንታይ ትሪኡ ኣለኹም ኣብዚ ብሪክስ ማለት 45.2 ህዝቢ ዓለም ኣብዘን ሃገራት እዚኣኒ ዝቕመጥ ዘሎ 45.2 እዚ ከባቢ 50 ሚታዊት ህዝቢ ዓለም ዝቕመጠለን ዘሎ ሃገራት ኢና ንዛረብ ዘለና ካልኣይ ግሎባል ጂዲፒ ብዓለም ቁጠባ ክንሪኦ ከለና 36.7 ናይ ዓለምና ቁጠባ ኣብዘን ብሪክስ ሃገራት 9 ሃገራት እዩ ዘሎ ብምቕፃል ናይ ነዳዲ ሃብቲ ክንዛረብ ከለና ድማ 45.8 ነዳዲ ናይ ዓለምና ድማ ኣብዘን ሃገራት እዩ ዘሎ ስለዚ ብኩሉ ብህዝቢ ብፀጋታት ብማዕድን ብቁጠባ ዝሓየላ ብሎክስ እዮም ክንደይ ህዝቢ ኣብ G7 ይቕመጥ ኣዝዩ ውሑድ ክንደይ ክፋል ናይ ነዳዲየን ዝቋፀራ ሜቢ ጀካ ኣሜሪካ ነዳዲ ዘለዋ እውን የለን ኣብ G7 ክንደይ ፐርሰንት ናይ ቁጠባ ናይ ዓለምና ቀደም ላዕሊ ነይሩ ሎሚ 29% ዲ ገለ መለ ስለዚ ሳዕ ክንደይ እቲ G7 ዝበሃል ኣሜሪካ ትመርሖ ዝነበረት ብሎክ ንታሕቲ ገፁ ይወርድ ከም ዘለዎን እዚ ብሪክስ ዝበሃል ዘሎ ድማ ንላዕሊ ፀብለል እናበለ ይመፁ ከም ዘለዎን ምስ ግዜ ድማ ኣዝዩ እናዓበየ ክኸይድ ዝኽእል ብሎክ ምዃኑ እዩ ዝነገር ዘሎ GDP. Now, with the intake of new members, it also brings together about 45% of world oil reserves under its wings. RT Saskia Taylor has been looking at how the bloc has only grown stronger throughout the years. From humble beginnings to economic and political powerhouse, BRICS is the new kid on the block shaking things up. BRICS is a melting pot of languages, economies, religions, ethnicities, political systems, cultures, all different, and yet somehow united. What sets BRICS apart from many other international organizations? BRICS was never meant to be created in opposition to anyone. The Prime Minister of India put it best. He said BRICS is not an anti-Western alliance. It is simply not Western. ፑቲን ድማ ቤላ ገይሩ ኣፎም ኣትሒዝዎም ለንቀነ እዛ ዘረባ እዚኣ ናይ ሚኒስትር ጉዳያት ወፃኢ ኣነ ፕራይም ሚኒስተር ናይ ህንዲ ዝበላያ ባዕሉ ድማ ደጊምዋ ብሪክስ ማለት ኣንጻር ኤውሮጳ ወይ እውን ኣንጻር ምዕራባዊ ዓለም ኣይኮነን ንሳቶም ኣንጻሮም ከም ዝቃለስ ዘሎ ወይ እውን ንኣሜሪካን ንኤውሮጳን ከውድቕ ከም ዝመፀ ገይሮም እዮም ዛረብዎ ቤላ ገይሮም እዮም ካብ ዝምልስሎም ኖ ኣንጻርኩም ኣይኮነን ጥራይ ንስኹም ትቋፀርዎ ኣይኮነን እዚ እዮም ዝብሎም ዘለዉ ብሪክስ ማለት ናን ዌስተርን እዩ ምዕራባውያን ሃገራት ዝቋፀርዎ ትካል ኣይኮነን ወይ እውን ኦርጋናይዜሽን ወይ ካብ ግሩፕ ኣይኮነን ግን አንጻርኩም ካይኮነ አንጻር ዝኾነ ይኹን ካይኮነ ፑቲን ኢልዎ ናይ ህንዲ ፕራይም ሚኒስተር ኢልዎ ካልኦት ድማ ኢሎሞ ግን ንሳቶም ዞም ምዕራባውያን ኩሉ ነገር ብዓይኒ ፅልእ ስለ ዝርእይዎ ንዕዖም ንምጥፋዕ ንዕዖም ንምእላይ ንዕዖም ንምውዳቕ ዝተገበረ እዩ ዝመስሎም ዘሎ እዚ ኸ እንታይ ዘርእየካ ኢንሴኪሪቲ ወይ ከዓ ኮንፊደንስ ዘይምህላው ተወዳዲርካ ክስዕር ኮይኑ ስማዓካ ኮይኑ ክትገብር ኢኻ ትፍትን ክትዕንቅፍ ክትፀርፍ ከተዋርድ ኢኻ ትፍትን እምበር ብሪክስ ወታደራዊ ኣላያንስ ኣይኮነ ወይ ብሎክ ኣይኮነ ንኻልኦት ከምዛ ኣፅዋር ብሓደ ክገብር ዘሊ ነው ንሱ ሓደ ቁጠባዊ ሽርክነት ዘለዎ እዩ እንተኾነ እቲ ንሱ ዝኸዶ ዘሎ መንገዲ ናይ ናፅነት ንዓታቶም ስጋት ክፈጥረሎም እዩ for example changing the dollar isn't what it used to be and the West system's being challenged by a multipolar one. BRICS Plus is emerging as one of the driving forces behind these changes. So ሓደ ካብቲ ኣብዚ ኮንፈረንስ እዚ ትፅቢት ዝግበረሉ እዚ ናይ ፋይናንሻል ኣርኪቴክቸር ክግበር ዝኽእል እዩ ንስኻ እንታይ ዘርእየካ
حدش international payment system دحر تأتيو كم تزبل زلنا نأمريكا دولار ناتا عبي صلوا قبرليو عبي صفيت كهونيو that's why دما نساتهم دما سكاد سمعهم زلوا كاب زيرو تبقي سما يكون أمريكا كجرعوز دليل زلوا جن تحطون تايو أنت كتجبر تخ وكنيدو تاي خاطر تجبر كم زين خير قات مكاسي أبي خاطر كيد ويون كجمر كلون كو أقدر إمام صبغنا جر جرام يمزري ونيرو جم ناتهم كمينيرو جن مسكيزيه التكونات كم تنساتهم زلي وده يكونس كاب دليت ناتهم وزاي كم زغده أبزيجي التقطبة نيكرا من هجر ريو GDP and purchasing power parity by 2018. BRICS has since widened the GDP. زجريوا بريكس versus G7 زبل كتري خلقة كابتي كلتشان عصرت شو متن ترى جمرو كلتشان عصر شو متن شو عندي حليف وات بريكس بهال كابو جميرو جن ريوا أتي ناي G7 إنهم كل قليز خيزلو كاب 30 حدا نتبشو منتا برسنت ناي كنت بازنا بري ناب 20 شاعتن بشد شغوري له زخا كاب 30 كلتن برسنت ناب 30 5% دي يبلو سلازي مني ناودق عينا يتزا قداسي من نابي خيدالو مفلاتون أبتقعزو أقداسي with a 5% lead over the G7 and a lot of that success has to do with the bloc's new development bank. It was created in 2015 to help emerging economies fund and become a multipolar alternative to the IMF and World Bank that may soon even have its own version of SWIFT. We believe the creation of an independent BRICS payment system is an important goal for the future. ريوا هذا كابتي نزي بريكس تدلعيز قبرزولو ناتو ديفلوبمنت بانك خمسة IMF وورلد بانكس بان ناتو ديفلوبمنت بانك سلوزولو التبانك تدما نتمع باليتات كم تنايا IMF ندحريد دمال سكا بروجكت زي كونس نقد ميد دوز دكا نهاجر كلام معزغ بروجكتس فاندز قبر سلوزغوني قبل علي دما حجي إز independent BRICS payment systems بهال دما تزبلت علم تسبيه زلا إيرترا دما بهنكا وتات تسبيه زلا قداي كون لذي BRICS payment system دحراتات يومهم حركاتهم أمنتاي استمسرتيو which will be based on modern tools such as digital technologies and blockchain. لذي blockchain مالت blockchain بعلو جلوس الناس زلويو ما نم قاصر زغل ما ننتهي قبرالو نحط قاصر دما transparency زلوا سيستم وسلزغني إذا دما حركاتي نت أمريكا تقاصر زنبرت نزبنات ليه تنا قبرت خيل زنبرة payment system وين financial architecture نعون نملاي ويون نعو كوادر زغل مسو كوادر زغل سيستم يفترس له زلوا which will be based on modern tools such as digital technologies and blockchain. The main thing is to make sure that it is convenient for governments, ordinary people and businesses, as well as cost-effective and free from politics. Although the new development bank serves a similar function to that of its Western equivalents, it's far more democratic. No one power can veto decisions. The bank's presidency rotates among member states, and the chairman is chosen through elections. On the other hand, the World Bank is directly controlled by and headquartered in Washington. As the only World Bank group and the chairman is chosen. So انت له تي زي بانك ناي بريكس بانكس بحال زلو تصبون نجار انت له no unilateral بيتوس حد هاجر بدليته نخلو نجار تتوقع بالزغل سلطان زلو هاجر يلن كم دما rotational presidency president نايتي development BRICS development bank مست presidency زخيت لذي نعبنا president ناي بريكس حد نجار تلو ناي China ويك ناي برازيل كونغول ويك لملس لذي التي presidency ناتزوار زخيت كم دما president is elected president so عندما ساتهم تمنبر هاجرات يوم دمرتوا بنصار وورلد بانك كل جزء أمريكا تقاصريو نا أمريكا تراي دما دليت كخد جبراي تخلنيها بجاك أمريكا نا أمريكا دليت تراي خازف الصب لذي وورلد بانك زبال كال يشبنا عالمنا خجبروه يمتفت نمبر نا أمريكا تكالن أمريكا تزورون بوليسنا أمريكا دسال تكال IMF كله قميو لذي كل تي قدلتات أمريكا تجبر زنبرت ياتهم تجبر له كابونا تمهرو نخل لك كسات الزغل that's why دما هاجرات ببزعي نابعتهم زو حزاز الله no wonder تي كونتات كم زك خون كيلو ناي بحكي زجر مدرخين through elections. On the other hand, the World Bank. Who's on the guest list then, Greg? Well, what's interesting here is that this is the largest gathering of leaders in Russia since the start of the invasion of Ukraine. There's 32 world leaders and other leaders such as the UN Secretary General Antonio Guterres. There are leaders from China, Xi Jinping will be there, India's Narendra Modi, also non-BRICS country leaders like Turkey's President Erdogan. Turkey is anxious to join the BRICS group and Erdogan will be present there as well. So many خابز متيزلو أرتا كتنسأل اللوا بينا كترف اللوا بينو كخونا اللوا بوتين زبحال زنبري بستفل عليه مرحتي كم زي أنا كم زلون درو bilateral relationship قال مرحتي أبد بوتات أتيوم سجبر وزلو وعلى دمان رلنا زتري وزلهم سريل رمفوزا دو أفريقيا بريزنتيو درو one to one meeting مس فلاديمير بوتين
كم زجبر زلون أزيو صعود زخانة تايد زخانة سكيدول كم زلوا أبتي bilateral relations يوم نجرو بوتين دمان زنجر زي نفس وقف سكند أكتك عمل كم زفتن زلوا نريو زلنا دما بستفعل عليه من قدي تي أمونغو تنحجرات زلوا ركب نمكب نمبال أمونغو نفس وقف حجر زلوا ركب نمعزاز زجبر زلوا ركبنا نرزلنا bilateral relations كم زو على العلا قد سنزلوا فلاي فلاديمير بوتين بزح سلا زي جيش حكم زكون كلوتي هاي ليفل ركب كجبر زخل انتنسيف لكم شرح له زلوا يزنجر سترايقنا يكونن درو نريو زلنا زدما أقدم له متراي مسكلة عبيت عقرات تراقيب له ساوث أفريكان رئيس أنا هنا أقدم ممكن قد ما حدا معلت مسنا UAE تراقيب نيرو لو مدما مسنا هند برايم مينستر ناريندرا مودي تراقيبو 1-to-1 discussions كم زكبر زلون قد ما خلت تورحون تراقيبهم كم زنبر الزكاريزي لذي ناريندرا مودي وين طبعا هندي طبعا رشا لعل متأسسار كم زلوا بفلاي أبتو تهدروا عينك الرخلو كبابي كابسو سكساب 7% أسوار ناي رشا ناي هندي كاب رشا زمت ويكا مس رشا متأسسار زلوا مخاني زنجر أبكو طبعا ما ببليونات زتمنك دسلا زلوا نوع مليسكا عمقات نموساخ مليسكا نمعزازون نمعبايون زقبر زولا كايدانا نرزلنا هندي أقدر استهجر كونت غنت أبتو مانجو زحل تبلو زلنا تبريكسيا تبهال جناب زوانزي مس تشاينا زنبرا جاب سنة فتحت بملو إنرجي أتيا قتلو تسميت جبرالو بتقين بتي نتي كونفرنس أب ساوث أفريقيا استجبر ستيل أمونغون زلو مدي مردا كله أبون سنة دي فتحوه مزارة بارس تقين نيرو أبز عجي وانجن تشاينان هندن زلون أمونغون زي مردا علين أفتبا مجابعي أنا بريكس مسألة زلوا لعلا قد سنة زلوا كونيو كم زبالكو زي دما حدا كابتي نريو زلنا حدش مدرخ توزلو مجلس ناتون كنا بلان خلينا نملا سبتا ريبورت ناتنا. Well, absent will be Brazil's President Lula. He sustained a head injury at home and had to cancel at the last minute before coming. Okay, to what extent, Greg, is this going to be a talking shop? To what extent is this just an attempt by Putin again to bolster his international standing? Is there anything that's really going to be hammered out at this meeting? And to what extent is there unanimity or at least agreement on some of these key issues for the BRICS nations? Well, that's a key point that you bring up. In a lot of ways, this is a talking group for these countries to come together, but they do have diverse interests and diverse motivations. There are significant issues on the agenda, but it's not clear that they'll get unanimity. One of those is how to replace the US dollar. Russia obviously is heavily sanctioned and is seeking to de-dollarize trade, is pushing to reduce the US dollar in global currency reserves, but not all countries are on board with that. Some are skeptical of replacing the US dollar as a reserve currency, even as they promote using national currencies in bilateral trade. Another issue is, of course, the expansion of BRICS. It expanded last year to 6 countries, but there's not agreement on whether it should be expanded moving forward, with some countries really in opposition to further expansion. So that could be one issue where you do see progress, or you do see some consensus built, but issues of de-dollarization, alternative currencies, those seem a lot further off. Yeah, that's really interesting. And I know China seems So times of زلوا بحفشة نتنجر أن عيسكا قناتيب كان خطريو زجبر زلوا فتنات كله كم تزدلي يخدلهم يلا نتبريك سما كم معلتنا معلتي هيدلاين ناقبر زمت زلوا أجد سنتو عزنتو دمعنا والسغز خيزلي زي ما نراشا أبي بوست ويون حيلي يبا كم زلوا ينان رجالنا زعبا بريكس كي وصلنا خلنا جناب أفريقيا قصنا كن ورد كم فتنينا أمنا أفريقيا قداي هون كله مجمريا نجيبتي بريزنتن ناي إثيوبيا برايم مينستر كلت يوم أبتو على تساتف مالو 1-to-1 ميتينج كقبرن يا ما يقبرون انتي شمقلنا قبر لهم دخون تا تقنتات ناتهم I don't know زعبو حبريتا مسرحبكو كبكم كفتني مجمريا جن أبزي أفكرنا أفريقيا خي وتصحو حدا قد سيزينا لوس كزي اسموها. Showdown in Kenya. Now, in a historic impeachment last week, Kenyan Parliament sacked President William Ruto's deputy, Rigathi Gachagua. Now, he is the same deputy who once helped Ruto to win the 2022 presidential polls by gathering huge support for him. But today, he is not only blaming Ruto for his unfair ouster, but also for threatening his life. After his dismissal as the deputy president, Gachagua has lashed out at his former boss. So أمونغو بريزنت ناي كينيان مختلو زنبري زتفتري جاب أمز حلفوان بستفل علينا يبلشونا كستات تمختلو زنبري كاب سلطانو impeached ويون كابو كم سقوا كجبر كله اتستسقوا مراحقن بزح سب كم زدقفو كم دما ويليام روتو كاب سلطان ترى كونس به واتون قتلني فتنالو زبل زربا سلدوزي أزارة بارس غين له ويليام روتو سلمتاي كم قون كيلو بس كان اسمعي انتاي زقاتم زلو. With some major accusations
He has accused Kenyan President William Ruto of plotting assassination attempts on him, not once, but twice. He said that these attempts were made through food poisoning and he detected before he could consume the food. And according to Gachagua, the first incident took place in western Kenya's city of Kisumu on the 30th of August. So comes the reason the deputy مغتل ويليام روتو زنبره كم حجون فتنا غدلات بمجبي بمبكال ناي مجبي تفتينو لخم زنبره أبزن زحلفا وارف مالتي ورشون منتك من مورد شعاتي زبل زلو بستفل عليه من قدي فتنا غدلات كم سجبرو لي زارب زلو هكذا كرغاغز جو كمي كهوني زغزي خنري ناغن serious one allegation and ردلنا. And the second in central Kenya town of Nyeri on the 3rd of September. Gachagua alleges the state operatives, including the National Intelligence Service, were involved in the plan. He said he asked for a security change after the incidents, but now the ousted deputy says his life is in danger as his security has been withdrawn altogether. He says his entire staff has been sent on compulsory leave and William Ruto would be responsible if anything happened to him. He told the reporters, and I quote, So كلتنا ناتو زنبرة security سلستالي حدقا كم زلون كلهم تم staff نعوزق زرحوا له زنبرو تطو كبل خم زلون security detail ناتو تطو كم زبلن سلازي زخونا نقر تقاتيمو ويليام روتو تحتات مخانو يزن نقر زلا قديمو لذي نايب حكي زقر مكونتاتنا نرزلنا بكينيا. I am shocked by how vicious a man I helped to be president, believed in and was persecuted when I supported, could be so vicious against me, unquote. Gachagua was speaking after being discharged from hospital where he was being treated for severe chest pains. He fell abruptly ill on the day that he was supposed to defend himself in the Kenyan Senate. كمون أبتي impeachment زغنلو معلتي impeach زقبرو لك بسلطانو زعلي يقولوا معلتو النفس بكلا كمت زقبوني يروجن قطعمي بهند بتاو حمام دما أبو كساتة فاي كالن سلزي نايب حق الزطرات ركن ثلاثنا. His impeachment trial was taking place. However, due to the last-minute illness, he did not show up, and the lawmakers moved to impeach him despite his absence. He was impeached on 5 out of 11 proceedings. The appointment process within is new, fair, and disappointing. The East African countries see this as a government tactic to distract the public from other pressing issues. They see the impeachment process as unfair and disappointing. I am not happy with Gachagua's impeachment. It's a painful one because Gachagua, as our leader, fought for our rights. He defended the common people. He didn't want us to suffer because we have suffered enough. So we as women would like him in his position because he is a defender of the weak. When he leaves, no one else will fight for us. So زي أمونغو political تاتون كابتي زبون دبس حتى زبون تايب لالو زي أزجبر زلون أنا كابتي نجبر زلنا كالسي نتي منقستي لوط نخجبر نجبر زلنا كابو كابت على معنا كالينا ديستراكت نخجبر ناس كمل زلو تاكتيكيو تزعبيت أجمع جن ساتم عب تغير التمثيل يكونه السيستم أنت عرفت نتز بزربع كم زي يكونه نشيك غير زلو ببال نت السيستم يمسك عام زلو بزوقين بتجن قداينا كينيا and the cost of living crisis in July and August. It's a sad moment for our country. Today, a lot of us are wearing black. بحفشة تي ناي كينيا قداي تي أمونغو تزبن أمونغو تي بوليتيكان أمونغو تزبن زلو جاب نعبي خيط كم زلو أبي إثيوبيا خنسجر كلنا دما تمر حنتن أمونغو تزبن زلو تجاب نعبي خيط كم زلو كابو وتسيلنا نبزوري أنا حكيت كلنا أبي أحمد هذا إيفنت جيرونيرو أسكبوك نجمر مجمريا. ድርጅቱ ዋና ጸሐፊ አንቶኒዮ ጉተሬሽ የአፍሪካ እግር ኳስ ኮንፌዴሬሽን ካፍና የዓለም አቀፉ እግር ኳስ ማህበር ናይ ኩዕሶ እግሪ ዝኾነ ይኹን ኮንፈረንስ ገይሮም ነይሮም ነቲ ዋንጫ አፍሪካ ንምእንጋድ አይ ቲንክ ኣብኡ ዝተሳተፈ ውድድር እውን ተሳቲፉ ነይሩ ኣብይ ኣሕመድ ከም ትሪእዎ ዘለኹም አይ ቲንክ ናብታ ጋንታ በዓል ፓርቲ ዝመስል كابتن نايت كلب كانتا خمس نبرة أبي أحمد كم ريزلنا أبدي أكو عسكري بزوح باشن كم زلوينا نريزلنا نتنا أفريقيا حبرت أكو عسكري من قدما بزوح تعري قبر كم زلو مستي أبتوريزم زتو كرو كتباك هنصوص دلي أنا دي سابا أتبابيكا تزلو بلاتفورم إثيوبيان إيرلاينز هلو تقال زلو نتدقيمكا ፕሬዝዳንቶችና
የካፍ ስራ አስፈጻሚ ኮሚቴ ከፍተኛ አመራሮች እንዲሁም ታዋቂ አፍሪካውያን የእግር ኳስ ኮከቦች በተገኙበት በቤተ መንግስት የእራት ግብዣ ተደርጓል። 46ኛውን የካፍ ጠቅላላ ጉባኤ ለመካፈል አዲስ አበባ ለሚገኙ ከፍተኛ የስራ ኃላፊዎች በሀገራቱ መካከልም የሰላምና የትብብር ድልድይ ሆና የቀጠለች ናት። በፈረንጆቹ 1957 ሀገር የአፍሪካ እግር ኳስ ዋንጫ የማዘጋጀት እጣው ለኢትዮጵያ ስለዚህ ዋንጫ አፍሪካ ንምእንጋድ ዕድል ክወሃባ ኢትዮጵያ ከም ዘለዎ ን2019 ይፃውዒ ዝገብር ዘሎ I think right now ኣብ ኢትዮጵያ ክትሪኦ ከለካ ፖለቲካ ክሳዕ ክንደይ ካብ ኩንነት ዝረሓቐ ምዃኑ ኢኻ ትርኢ ኣብ ህዝቡ ኣብ ኣምሓራ ብዙሕ እዩ ዝቐተል ዘሎ ኣብ ካልእ ቦታ ኣብ ኦሮሚያ ገለመለ ስለዚ ዕግርግር ብዙሕ እዩ ዘሎ ኣብቲ ሃገር ግን ኢትዮጵያ ኣብ ሃገር እዩ ኣብቲ ካብ ኣዲስ ኣበባ ወፃኢ ትነብር ኮይንካ ኣብ ትግራይ ዘሎ ኩናት ይኹን ኣብ ኣምሓራ ዘሎ ኩናት ኣብ ኦሮሞ ብዙሕ ዘገድሶም ኣይኮነን ክትፈልጡ ዘለኩም ከምዚ ኣብ በዓል ኤርትራ ንእሽተይ ነገር ኣብ ካልእ ዘሎ ዝያዳ ዝስማዓካ ከምኡ ይኮነን ኣብ ኢትዮጵያ ኣብ ካልእ ዘሎ ኣብ ኣዲስ ኣበባ ዘሎ ህዝቢ ነቲ ኩናት እውን ከይሰምዖ ይኽእል እዩ maybe ኣብ ካልእ ሂወቱ እዩ ዝነብር ናይቲ ካልእ ፖለቲካ ናይቲ ሃገር ብዙሕ ኣይግድሶም እዩ ኣዝዩ ብዙሓት ህዝቢ እዮም እቲ ብሄራ ከምዚ ከረም ኮንካ ኣስመራሲ ኔክስት መንደቕ ናትካያ ወይ እውን ደቂ ኣምሓራ ኮንካስ ኣስመራ ኮይኖም ዝእወዩ ኢኻ ትስምዕ ስለዚ ብቐረባ እዩ ናይ ኤርትራ ንእሽተይ ኣብቲ ህዝቢ ድማ ጥቃጥቃ ስለ ዝቕመጥ ኣብ ኢትዮጵያ ከምኡ ይኮነን ዳርጋ እቲ ሓደ ህዝቢ ኣብ ካልእ ሃገር ዘሎ ብዙሕ ኣይሰምዖን እንታይ ከም ዘሎ that's why ኣብ ኢትዮጵያ እቲ ህዝቢ ነቲ ኣብ ካልእ ዘሎ ኩናት ሸለሊሎም እዮም ዝኸዱ ዝሕዝን እዩ but it is what it is ከም ዘለዎ ኢኻ ክትሪኦ ትኽእል ነዚ ይመስል እቲ ፖለቲካ ናቶም ካብ ውፅእ ኢልና ሶማልያ ንስገር ሶማልያ እንታይ ይገብር ኣለዉ ሐሰን ሙሐመድ ዛሬ ወደ ጅቡቲ አቅንተው ከፕሬዝዳንት ኢስማኤል ጌሌ ጋር በአገራቸው በተሰማራው የአፍሪካ ህብረት የሽግግር ተልእኮና ሌሎች ጸጥታ ጉዳዮች ዙሪያ ተወያይተዋል። ፕሬዝዳንት ሙሐመድ በአገራቸው ለተሰማራው የአፍሪካ ህብረት ተልእኮ ወታደሮች ያዋጡ አገሮች መሪዎችን እየተዘዋወሩ በማነጋገር ላይ ሲሆኑ ባለፉት ቀናት የኡጋንዳና ቡሩንዲ መሪዎችን አነጋግረዋል። ፕሬዝዳንቱ ከጅቡቲ ጉብኝታቸው ቀጥሎ ወደ ኬንያ በማቅናት ከፕሬዝዳንት ዊሊያም ሩቶ ጋር እንደሚወያዩ ይጠበቃል። ለህብረቱ ተልእኮ ወታደሮቿን ያዋጣችው ኢትዮጵያ በፕሬዝዳንቱ የጉብኝት እቅድ ያልተካተተች ሲሆን ስለዚ ሶማሊያ ኣብ ሓደ ፕሬዝዳንት ናይ ሶማሊያ ድሕሪ ካብ ኤርትራ ምስ ግብፅን ምስ ኤርትራን ርክብ ምግባሩ ኣብ ፅዑቅ ዝኾነ ስራሕ እዩ ዘሎ እቲ ስራሕ ድማ ኤግዛክትሊ ድሕሪ ዝተወሰነ ኣዋርሕ ናይ ኢትዮጵያ እቲ ዓቃብ ሰላም ኣብ ሶማል ዘሎ እቶም ሃገራት መን እዮም ድሕሪኡ ክቕፅሉ ስለዚ ነቶም ኣብ ዓቃብ ሰላም ሰይዶም ዘሎ ንብሩንዲ ንኡጋንዳ ንኬንያ ከምኡ ድማ ንጅቡቲ ይረኽቦም ኣሎ እዚኦም ሃገራት እዚኣቶም ነቲ ዘለዎም ኮንትራክት ወይ እውን ዘለዎም ኣበርክቶ መሊሶም ክቕፅልዎ እዚ ነገራት ብዙሕ ገንዘብ እየን ዝኽፈላ ዓቃብ ሰላም ክሰዳ ብምባል ንዓቃብ ሰላም ክሰዲ ሰራዊትካ እቲ መንግስቲ ብዙሕ እዩ ዝኽፈል ነቶም ሰራዊቱ ገለመለገለ ኢሉ እዚ ኣታዊታት ዘለዎ እዩ ንሰላምን ንፍቕርን ኢሎም ዝገብርዎ ጥራይ ኣይኮነን ሕጂ ኣብ ከምኡ ንኢትዮጵያ ዝኾነ ይኹን ክትኣቱ ይደልይዎን እዮም ዘለዉ ስለዚ ግብፂ ነቲ ቦታ እቲ ክትክኦ ከም ዝኾነት እዩ ዘሎ እቲ ካልኩሌሽን ስለዚ እቲ ናይ ጅቡቲ ድማ ብትኽክል ምስ ኣብ ጎኒ ሶማልያ ከም ዘለዎን ሶማልያ ናፅነታን ልኡላውነታን ክትሕሉ ከም ዘለዋ እዩ ዝነግር ዘሎ ኣብ ዞባና ዘሎ ምዕባለ ኣዝዩ ብቕልጡፍ እዩ ዝለዋወጥ ዘሎ ኣብዪ ኣሕመድ ድማ ነታ ናይ ዓቃብ ሰላም ንኽረኽባ ይፅዕር ኣሎ ኣብ ሶማልያ ምትእትታው ንክህልዎ ፅልዋ ንክህልዎ ካብኣ እንተውፅኦ እሞ ኮምፕሊት ሲልድ ኮይኑ ኣሎ ተዓፅዩ ኣሎ ኣሁን ኮ ዘላቱ ዕድል እታ ናይ ሶማሊላንድ እያ እታ ናይ ሶማሊላንድ እንተሰሪሓትሉ ካልኦት ሃገራት ብፍላይ እስራኤል ኢንተረስት ኣለዋ ኣብቲ ቦታ ዝብልዎ ዘሎ ንሱ ሓቂ እንተኮይኑ ደገፍ ክረክብ ክእል ዲፕሎማስያዊ ኣብዛ ሕጂ ኮይና ንሪኣ ዘለና ግን ዝኾነ ይኹን ዲፕሎማስያዊ ደገፍ የብሉን ፀቕጢ ክፈጥረሉ ዝኽእል ምስቲ ግብፂ ምትእትታው ጌራቱ ዘላ ኣብቲ ዞባ ብፍላይ ድማ ናብ ሶማልያ ዝግበር ዘሎ ጠቕላላ ኣማራፂ ክህልዎ ዝኽእል ኣይኮነን በቲ ኮይኑ በቲ ናይ ሶማልያ ጉዳይ ብዝተኻለ መጠን ኣብቲ ከም ዓቃብ ሰላም ንክቕፅል እዩ ዝፅዕር ዘሎ ኣቢ ሰራዊት ናቱ ኣብቲ ቦታቲ ጠጠው ክብለሉ ዝኽእል መንገዲ ይፍጠረሉ ይፍትን ኣሎ እዚ ሓደ ካብቲ ብዙሕ ፃዕሪ ዝገብርዎ ዘለዉ እዩ ኣብ ውሽጣዊ ጉዳይ ናይ ኢትዮጵያ ምልስ ኢልና ምስ ንሪኦ ድማ ዝኻረ እዩ ብሔራዊ ነጻ አውጪ ግንባር ኦብነግ የአገራዊ ምክክር ሂደቱ አካታች አለመሆኑንና ግልጽነት የጎደለው መሆኑን በመጥቀስ ከትላንት ጀምሮ በሂደቱ ተሳትፎውን ማቆሙን አስታውቋል። ኦብነግ ገዢው ፓርቲ በሶማሌ ክልል የምክክር ተሳታፊዎችነት መጣሱን እንዲሁም የተለያዩ ድምጾች ካልእ ናይ ክልል ሶማል ጉጅለ ኦንኤልኤፍ ዝበሃል ድማ ነቲ ምስ ኢትዮጵያ መንግስቲ ኢትዮጵያ ኣብ ኤርትራ ገይሮሞ ዝነበሩ እዚ ቃልሲ እዚ ካበይ ኣብ መበገሲ ኤርትራ ትድግፎ ዝነበረ ቃልሲ እዩ ስለዚ ኣብቲ ግዜ 2018 ዝተገበረ ውዕል ነቶም ናይ ኦሮሚያ ይኹን ናይ ኣምሓራ ይኹን ናይ እዚ ናይ ክልል ሶማል ዝነበሩ ተቃለስቲ ንዓታቶም ኩላቶም መንግስቲ ኤርትራ ምስ መንግስቲ ዓቢ ተዓረቑ ኢሉ ሽምግልና ክገብሩ ከም ዘለዎም ገይሩ ንኤርትራ ንኢትዮጵያ ሰዲድዎም ነይሩ ነቲ ዝነበረ ሽምግልና ምስቲ መንግስቲ ዝነበረ ጠጠው ኣቢሎም ከም ዘለውን ካልእ መንገዲ ከናድዩ ምዃኖም እዮም ዝንገሩ ዘለዉ ስለዚ እዚ እውን
ከምቲ ናይ ኦነሸነ ዝገብሮ ዘላ በኦሮሚያ ክልል ሶማል ድማ ሓድሽ ኩናት ክጅምር ከም ዝኾነ ኦፊሻሊ መግለፂ ክንብ ንኽእል ዘተ ሰላም ዝነበረ ተጠቢልና ማለት ናበዮም ክኸዱ ስለዘይ ተረዳዱ ተጠቢሎም ኣለው ናብ ኩናት ክቕየር ምዃኑ ብፍላይ ድማ ኣብ ክልል ሶማል ዘሎ ሓይሊ ስለ ዝኾነ እዚ ምስቲ ናይ ግብፂ መምፃእ ልዑል ዕድል ከም ዘለዎ ደገፍ ንኽረክብ ደገፍ ረኺቡ ድማ ነቲ ቦታቲ ሶማልያ እውን ዓቕሚ ስለ ዝሰኣነት እምበርቲ ክልል ሶማል ናትና እያ ትብሎ ስለዚ ህዝቢ እቲ መሬት ናቶም ምዃኖም እዮም ዝዛረቡ እዚ ስለ ዝኾነ ድማ እቲ ጉዳይ ናይ ኢትዮጵያ ናብ ካልእ መኣዝን ክኸይድ ከም ዝኽእል ድማ ይንገር ኣሎ ኦሮሞ እውን እንትኾን ኣብ ዝሓለፈ እዋናት እቲ መንግስቲ ገለገለ ዝብሎ ዝነበረ ሓሶት ምዃኑን ካብ ምስቲ መንግስቲ ርክብ ክገብር ከም ዘይደልን ገሊፁ ነርቱ ኦነግ ዝበሃል ናይ ኦሮሞ ሊበሬሽን ፍሮንት እዚ ከዓ ናይ ነፍሲ ወከፍ ካብቲ ናይ ፋኖ ኩናት ብዝለዓለ ረስኒ ዝቕፅለሉ ዘሎ ብድሮናትን ብገለን ገይሩ ብዙሕ ሰብ ይቐትል ከም ዘሎ እዮም ዝነግሩ ከምዚ ኢሉ እናሃለወ ጉዳይ ናይ ትግራይ ድማ ኣዛራብ ነጥብታት ድማ ክዝረብ ንሰማዕ ኣለና ቅድሚ እዚኣ ግን እዚኣ እቲ ናይ ቁጠባ ፀቕጣ ኢትዮጵያ ዘሎ ብዚያ ስምዕዋ እኔ የመንግስት ሰራተኛ ነኝ ደሞዜ 4000 ብር ነው ተከራይቼ ቤተሰብ መርቼ አልችልም ስለዚህ የመንግስት ሰራተኛውን እዩት በዚህ በኩል ኑሮ ውድነት አንድ አልጋ የምታዘረጋ ቤት እኮ 5000 ብር እየተባለ ነው ያለው ስለዚህ ወዴት እየሄድን ያለ ነው እዚህ ሀገር ላይ ያላችሁ ባለ ሀብቶች ወደዳችሁም ጠላችሁም ከኔ ጀምሮ ከባሰብን በራችሁን ሰብረን እንመጣለን እዚኣ ታዘረባዚያ መናብሩ ኣብ ኢትዮጵያ ኣዝዩ ክቡር ከም ዘሎ አዲስ አብይ አሕመድ ዘለዎ ምቾት ዝኾነ ናብራ ላይፍ ስታይል 5 ስታር ሆቴል ኤቭሪቲንግ በቃ ኣብ ኢትዮጵያ ዲ ዝነብር ዘሎ ኣብ ካልእ ዓለም ኢኻ ትብል እቲ ሪያሊቲ ግን ወላት ሰራሕተኛ ናይ መንግስቲ ብፍጹም ነቲ ዘሎ ዋጋታት ክፃወሮ ከም ዘይክእልን ናይ አዲስ አበባ ህይወት ምናልባት ዘይትፈልጥዎ ኣይኮነን ከምዚ ኣብዚ ሕጂ ዘይኮነስ ቅድሚ 6 ዓመት ቅድሚ 7 ዓመት ሆቴላት ናይ አዲስ አበባ ምስ ሆቴላት ናይ ጀርመኒ ክብርናቱ አሚን ከምዚ ዘጋኑ ዘለዎ ይመስለኩም 5 ስታር ሆቴል ኣብ አዲስ አበባ ወይ 4 ስታር ሆቴል ኣብ ፍራንክፈርት ናይ ጀርመንን 4 ስታር ሆቴል ኣብ አዲስ አበባ ክሪኦ ከለኹ ናይ ጀርመኒ ይሓስር ነይሩ ኣብ 2016 ዝብለኩም ዘለኹ ኤክስትሪምሊ ኤክስፐንሲቭ ተዓዲ ዲፕሎማቲክ ሲቲ ገለመለ ገለገለ ትብሎ ትኽእል ኢኹም ውሑድ እቲ ዝለዓለ ደረጃ ዘሎ ሆቴላት ኣዝዩ ክቡር እዩ ብዶላር ኢኻ ዝብለኩም ዘሎ ብብር ኣይኮነን ኢትዮጵያ ኣዝዩ ክቡር ዓዲ እዩ እዚ አዲስ አበባ ዲፕሎማት ኣለዎ ገንዘብ ዘሎም ኣለዎ እቲ ተራ ህዝቢ ኣብ ቤት ፅሕፈት ናይ መንግስቲ ሰሪሑ ዝነብር ከመይ ኢሉ ይነብር ትብል ንዓይ ኣይትርዳእንን እያ ምክንያቱ ክብሪ ኣብቲ ከተማ ዘሎ ገንዘብ ብዙሕ ገንዘብ ከም ዝወስድ ተዓዲ ኢና ንፈልጥ ስለዚ እቲ ሰራሕተኛ ከመይ ገይሩ ሰርቫይቭ ገብር ከለጂ ድማ ካብ ትሸርፊ ሰማይ ስለ ዝደየበ እቲ መናብሮ ከቢዱ ከም ዘሎ ዝነግር ዘሎ ንሕና ከማይ ዝኣመሰልኩም እዞም ሃብታማት ኣብዛ ዓዲ ዘለኹም ማዓፅኹም ሴርና ክንኣተወኩም ኢና ይብል ኣሎ ሃብቲ ዘለካ ሃበሻ ኤርትራዊ እንተለኻ ሃበሻ ይብል ኣሎ ኤርትራዊ ኣብቲ ዓዲ ሃብቲ ዘለካ እንተለኻ ኣብ ገለ ነጥቢ ሴሮም ክኣትውካ ምዃኑ ክትፈልጥ ክትክእል ኣለካ እዚ ከዓ ንቡር ነገር እዩ ኣብ መንጎ ዘለዎምን ዘይብሎምን ነገራት ኣመን ኣጋብ እንተሎ ኮይኑ ማለት ከጋይፁ ዝኣቢ ዝነብሮ ዘሎ ላይፍ ስታይል ኮንፈረንሳት ዘዳልዎ ክትሪኦ ከለኻ ኣብ ካልእ ሃገር ከም ዘለው እዮም ዝበዝሕ ህዝቢ ግን ከምኡ ይኮነን መናብሮ ናቱ ኣዝዩ ብኩናት ትሕመስ ዘላ ሃገር እያ ስለዚ ኣብ ከምዚ ቦታ እዚ ልዑል ጥንቃቐ የድልዮ ብዛዕባ ጌታቸው ረዳ ድማ ሓድሽ ዘረባ ተዘሪብሎ እስከ ስምዑ አብይ ጌታቸውን መሳደብ ጀምሯል ከታማኝ ምንጮች እዚያ አካባቢ ያሉት መሳደብ ጀምሯል ረዳ ዝትክእ ሰብ ተመሪፁ ድዩ ዝብል አጀንዳ ኮይኑ መፅሎም ኣብ መንጎ መራሕቲ ህወሓት ብዝተፈጠረ ክፍፍል ስዒቡ ጉባኤ ዘካየደ ብዶክተር ደብረፅዮን ገብረ ሚካኤል ዝምራሕ ውጅለም ኣብቲ ዝሓለፈ ወርሒ መስከረም ኣብ ዝዘርግሖ ደብዳበም ንፕሬዚደንት ግዝያዊ ምምሕዳር ሓዊሱ ካልኦት ናይ ህወሓት ውክልና ዝሓዙም ኣመራርሓ እቲ ግዝያዊ ምምሕዳር ከም ዝተለዓሉን መተካእታ ከም ዝመደበን ኣፍሊጡ እዮም ነስዒቡ ድማ ቁፅሩ ዘይነዓቕ ሰብ ፕሬዚደንት ጌታቸው ረዳ ካብ ስልጣን ተላዒሉ እዩ እናበሉ ዝገልፁ ዘለዉ ኮይኖም ንቤት ፅሕፈት ህወሓት ዘሎ ብዶክተር ደብረፅዮን ዝምራሕ ጉጅለ ደጊፉ ፅሕፎን ነበር ፕሬዚደንት ግዝያዊ ምምሕዳር እናበሉ እዮም ፅውዕዎ ዘሎም ብወገን አዲስ አበባ ዝርከባ ሚድያታት ድማ ነቲ ኣጀንዳ ስዒቡ ንፕሬዚደንት ጌታቸው ረዳም ዝትክእ ሰብ ተፈሊጠሎ እናበላ እናፀብፀባ እየን ዘሎም ኣባል ጉጅለ ልኡኽ ሰላም ትግራይ ዝኾኑ ኣምባሳደር ወንድሙ ኣሳምነው ቀፃሊ ተተካኢ ፕሬዚደንት ግዝያዊ ምምሕዳር ክኾኖም ተመሪፆም እናበላ ድማ ትማሊ እናፀብፀባ እየን ውዒለን ይኹን እምበር ኣምባሳደር ወንድሙ ኣሳምነው ብዛዕባ እዚ ጉዳይ ዝፈልጦ ነገር ከም ዘየለ ምላሽ ይበሎም ኣምባሳደር ወንድሙ ኣሃዱ ዝተባሃለት ሬድዮ ኣብ ዝሃቦ ምላሽም ቃል ብዛዕባ እቲ ዝውጋዕ ዘሎ ጉዳይ ሰባት ነጊሮም ነሎም ይኹን እምበር ብወግዒ ንዓይ ዝበፅሐኒ ዕላዊ ሓበሬታ የለን ኢሎም ኣነ ስራሐይ ኣብ ምስራሐይ ዝርከብ ዝበለም
ኣምባሳደር ወንድሞም ብቀጥታ ብዛዕባ እዚ ጉዳይ ዘዋግዕና ኣካል የለን ኢሎም ኣብ ትግራይ ዘሎ ጸገም ዘይፍታሕ ኢሉ ከም ዘይኣምን ዝገለጸ ኣምባሳደር ወንድሞም ኩሎም ወገናት ናብ ዘተ ዝመጹሉ መፍትሒ ምድላይ ኣድላይ ከም ዝኾነ ተዛሪበሎም ብዛዕባ ስልጣን ዝርከብ እንትኾይኖም ኣብ መንጎ ህወሓት ዝተፈጠረ ምክፍፋል ስዒሞም ድሕሪ ኩናት ንህዝቢ ትግራይ ዘጋጥሞን ዘለዉ ሰብኣዊ ቅልውላዋትን ጸገም ተመዛበልትን ንምፍታሕ ብኸመይ ከም ዝሰርሕ ሕቶ ዝቐረበሉ እቲ ኣምባሳደር ኣብዚ ጉዳይ ሓሳቡ ክህብ ከም ዝደሊ ተዛሪቦም ይኹን እምበር እቲ ኣምባሳደር ሕዚ አብይ ጌታቸውን መሳደብ ጀምሯል። ከታማኝ ምንጮች እዛ አካባቢ ያሉት መሳደብ ጀምሯል። አውደልዳይ ሆኗል ይሏል። አውደልዳይ ሆኗል አስበልቶኛል ብሎታል። አስበልቶኛል በምንም የማይረባ ነው አስበልቶኛል። ጠዋት የነገርከው 6 ሰዓት እስከ 6 ሰዓት ቀኑ 6 ሰዓት እንኳን መቋጠር የማይችል ነው ብሎታል። ቃል በቃል ነው። ጠዋት የነገርነው እስከ 6 ሰዓት እንኳን መቋጠር የማይችል ነው ብሎታል። ታደሰ ወረደ እንጀራ ታደሰ ወረደም አልያዝ አልጨበጥ አለኝ 2 ቦታ ረግጧል ብሎም ስለ ጀነራል ታደሰ ወረደም የተናገረው አለ። ይሄ አብይ አህመድ ብዛዕባ ቶም ኣብ ስልጣን ዝጸንሑ ክልተ ጌታቸው ረዳን ታደሰ ወረደን ኣጋበት ከም ዘይብሉ ወይ እውን ንዓታቶም ዘዳ ከም ዘረባ ይዛረብ ከም ዘሎ ካብ እሙናት ምንጭታት እዮም ዝብሉ ዘለው እሙናት ምንጭታት ናይ ኢትዮጵያ ከመይ ኣይርዳእንን እዩ ብዛዕባ እዚ እሙናት ምንጭታት ዝብሉ እዚ እንታይ ማለት እዩ አብይ አህመድ ንጌታቸው ረዳ ክቅይሮ ከም ዝኽእል ዝብል ዘረባ ታዘረባ ናናሃረት እናበርትዐት ትመጽእ ኣላ ዝሓለፈ ህወሓት መራሒ ናይ ህወሓት ዶክተር ደብረጽዮን እቲ ውድብ ንጌታቸው ረዳ ካብቲ ውድቡ ከም ሰጎጎን ኣተግባር ናይ ፕሪቶሪያ ኣግሪመንት ድማ እቲ ውድብ ስለ ዝኾነ ናይ ግድን ፕሬዚደንት ክመርጽ ከመርጹ ከም ዘለዎም ነጊሮም ነይሮም እዚ ጉዳይ እዚ ድማ ኣዛረበ ኮይኑ ነይሩ ጌታቸው ረዳ ምናልባት ሕጂ ሸተት ትብሎ ዘላ ትመስል ናበይ ገጹ ክኸይድ እቲ ኩነታት ግን ብሕጂ ኢና ክንሪኦ ኣብ ውሽጦም ዘሎ ጸገም ግን ነዚ ይመስል ባዕሉ ነዚ ጉዳይ እዚ ነዚ ምስጢራት ካብ መንግስቲ ወፂኡ ዝበሃሉ መልሲ ይብሉ ነይሩ ገለማ ኣብይን ገለን ኣብ ዝተራኸበሉ እዮም ዝብሉ ከም ዝነግሩ ኣብይን ሰለስተ ብፆትን ዝተናገሩ ኣይደረፈ ሚስጥር ኣለና እናበሉ ዝብሉ እዚ ስሉ ናይ ካምፔን ኣካል ምዃኑ ያው ዝምወሉ ስለ ዝኾኑ ቅድሚ ሕዚ ያው ንሕና ብሓደ እናሃለና ንምብሎም ዝነበርና ስለ ዝኾኑ ያው ናይቲ ኦኬ ብጣዕሚ ፅቡቕቲ ዘረባ እያ እንታይ ዝብሉ ዘለው ንሕና ክንምብሎም ከለና እዞም ሚድያታት ካብ እሙናት ምንጭታት ኢሎም ዘውፅዎ ዝነበሩ ሓበሬታታት ንኣብነት ንኣሰና ይረኩሕ ኣብዚ ንሕና ንምብሎም ዝነበርና ከምኡ ኢሎም እቲ ምንጭታት የውፁ ነይሮም ስለዚ ካብኡ ዝምበሉ እቲ ኮይኖም እሙናት ምንጭታት ወይ እውን ምስጢር ዝተዛረቦ ተባሂሉ ዝወፅእ ብመንገዲ እቲ መንግስቲ ዝወፅእ ደይ መደይልካ ሓበሬታ ክወፅእ ስለ ዝድለ ዝገብሮ ታክቲክ ምዃኑ እዩ ዝዛረብ ዘሎ ንሕና ክምብሎም ከለና እውን ከምኡ ነይሩ ብዙሕ ጌታቸው ረዳ ከምኡ እናበለ ብዙሕ ምስጢራት ይደውፅእ ብተደጋጋሚ ንሪኦ ዘለና እቲ ናይ ትግራይ ፖለቲካ ኣብ ናይ ስልጣን ውድድር ስለ ዝኾነ መንነታ ስልጣን ክረኽባ ነዛ ክልል እዚኣሲ ግደፍ ናይ ኢትዮጵያ ረሲዖም መን ድዮም ኢትዮጵያ ዝበሃል ተረሲዑ ካብ ተሓንጎሎ ኣዲስ ኣበባ 4 ኪሎ ገለ ረሲዖም እዮም ሕጂ ናይ መቐለ ስልጣን እዩ ዘባእሶም ዘሎ እታ ናይ መቐለ ስልጣን ድማ ኣብ ከመይ ደረጃ ወዲቖም ከም ዘለዉ ንርአ በዚ እውን ካልኣይቲ ቪድዮ ነይራ ኣብዚ ይስምዑ ምሕዳር እንትጣየሽኮ ስራሕ ተረኺቡለ እያ ኣብ ዓለም ለኸ ትካላት ስራሕ እኒአካ ጌታቸው ተመዲበሎ ንስኻ ድማ ንወፃእ ተባሂሉ ከዩ እንታ ኮይኑ ዘይከይዳ ብዓሰርተ ሽሓት ኮይኑ ድሓን እታ ግዜያዊ ምሕዳር ሞትእቶ ህዝብና ናብ ቦትኡ ይመለስ ድሕሪኡ ንዘራረብ የድሊ ማለት ግዜያዊ ምሕዳር እንትጣየሽኮ ናይ ኣሜሪካ ባይ ዲፎልት ናይቲ ከባቢ ፕሬዚደንት እዩ ትእዛዝ እዩ ዝኸይድ ማይክ ሃመር ኣማኺሩ ገለ ኣይኮነን ከምዚኣ ክትገብር ኢሉ ዝኸይድ ምስ ኤርትራ ከይትራኸብ ኢሉ ዝኸይድ ከምታ ኣብዚኣ ኣዚዝዋ ዝኸደ እንቶም ማእኸላይ ኮሚቴ ትእዛዝ ይህዎም ከይዱ ብዙ ሰሪዕዎም ሓቀይ ባይላተራል ዘይኮነስ እዚኣ ግበሩ እዚኣ ኣይትግበሩ ኢልዎም ይኸይዱ ፍቑሰት ናይ ወያነ እዩ መጀመርያ ልዕሊ ኩሉ ከዓ ፍቑሰቶም ንወያነ ዘሸቅሉ ወያነ ሸቃላ እዩ ናይቶም ዘሸቅልዎ ማለት እዩ እምበር ኣጀንዳ ኣለዎ ከምዚ ኣለዎ ዕላማታት ክወቅዖ ዘለዎ ኢልካ ትዛረብ ደይናቱ ደይ ዓቕሙ ኢኻ ትብወ ዘለኻ ዓቕሞም ከዓ ኣይፈልጡን እዮም ዓቕሞም ፈፂሞም ኣይፈልጡን እዮም ዝሓስብዎን ዘብልዎን ፋንታዝያ እዩ እቶም ዘማኽርዎምን ዝእዝዝዎምን ካብኦም ይጎዱ ልኡኽ ናይ ኣሜሪካ ባይ ዲፎልት ናይቲ ከባቢ ፕሬዚደንት እዩ ትእዛዝ እዩ ዝኸይድ ማይክ ሃመር ኣማኺሩ እዚ
يا كندي إذا تبعي بريزنت نايت كلل بزحات سبات يوم ما بريزنت نايت أمريكاون نايت إثيوبيا بالهاجرون ما يكمل يوم زبلير ترايم بزح جزيانا قط زربا قاد حيدا لندي كم بحفشة تكون النات بعلم كزاربو خلوك السماء كلا خدمة بيلا جيرو يبرهلكا أبز قد دايون زعبان هاي جنوسايد زبلو وانت زراري بام غير موزم تفتح ساعات ون بسم معنا فتحنا يوم يزبل أبل كابينينا يتجاي إذا مهدر تعوز تفتح ساعات ون قالوا بزم كنا جنوسايد زنتت نجارون حزي سمعهم يلن تاع حركة تجيتاتشو يقبل الله بريتوريا قبل فرامو بركز ور سيدنا لينا هذا أو سمونيسم أو سمينز استفدر نجاريرو 4 شعاتن كباب زنورو تليفون اليوم توصلوا مكونات اليوم أبزق دايزي تلقى كان فيدرال منجس تقولنا هاي تقبلناي بزو خينا بتنا تجري بوليتيكا مس يلو خمسة لو تراينا خنرن فتن بت خينو تقداي ناتوم سلزو خنة أبني كال سأقام كيف ترو ترايها تنكا غزة اللي تبلمبر كنبلو نخلي لنا أبزي أسكا حنت فيديو كسمعكم مستهجز لو كنت هات من سبوق مردات كنا نتخليها تفطري سلامنتاي عوف كيترفه بيتا تفكر وخاريا كيترفتون قدقادا تفكريا فغري تمهرت دماي سلامنتاي اتبتي أبلا علي تملكتو زلو منقدي جيرو إنا حدا بتمثالل اتجيرو كا إنا دايبه أفغر هاجرو زبط سحسب من انتتي زفكرو هزبون من انتتا زفكرا هاجرون زلو خلو مزدلس أرى هيوتون كي ترفت أحلفو يهب هاجر مالت انباتات قلاقلات وحايز كلايات عدراشات حولتتات هيكونن هاجر مالتس سبات يوم اتوم ابتا مريت كان زنبرو حبر هاز حبروم لسان كاد ماز لسانهم سبات نساتهم يوم هاجركا ناعتاتهم زي تفكرهم تداخوينكا هاجركا زي تفكر سب مخانكا أتصبيكا تردع انت ندلهاكا انت فكركا بقماد انت تسلالعكا أبهزبي شبن قبن انت اتها فقر هاجر زمسلوم بزوحات أملت علم اللو إذا فاشيزمو ينبر فقر هاجر يكونن فقر هاجر اتقداماي مسرتو فريها اكزيابي هريم اتخال اي مسرتو دما فقري سدرا بيتن فقري بصاينيو اتي بزمن قد قالس قالو حادنت صليو يكونن غفيو مسلويو أبوي هاجر مكان كوت أبوي نشتي هاجر مكان كم مكان أبوي هاجر بس إثيوبيا تراي كونن هورن أوف أفريقيا هاري هاجر تزكون أبوي مول أفريقاس يونايتد ستيتس أوف أفريقيا زبالة هاجر نمنتاي زي ملسي أبوي هاجر مكان زتصلي له أتسرعت من تايوجيو أتوم سوالها على هاي لسلاسة 80,000 نايت مهارو بتبرنيا زوهاب زنبرة متصحفتي بأوروبلان سينو على أديس أبابا وسيدو تينو 80,000 لمنتاي تبرنيا كتفر لمنتاي تفر زي تقاولو متيوم أمريكاويان متيوم سابقات مجمرو ببارات فدريشن بتنقل أفريسبو سوي هانكو بميلاديرو ميقتلو مسلمين كريستيانين كباسي قبرو زي كبسادما بأوراجا كباس كواغا كتصلالا أشاطرات يسرو زي تيز قبل زنوريو هزبي يأكل ناتسمتنا كنواغا إنو كبل كيدو مالتي مبر اتي الصوم كمز تصوفو وايكونن زي نبرا زي تاريخ ببزي حجون زي نايكوينا تاريخ بقالو بجي بجيغا زكون منقد يصحفالو سلاسان كلتين مصحف بتصومالو بيرترا وغير داربي يلو يكبال زكا بمين صحيح سلاسان كلتين وتحضرات أبير تراز تواغو جنرالات منسترات وتحضرات كفتانيا مكوننات مصحف تصوفولو مونكان هم لا تزلورو زلو أبوس تاريخ سمعوا هزيك ساعة كندا قداس مخانون إيرترا نمدخام زي قبروا خمزي بنبركا أباصة استقبلنا فنكر وقع وياني نيرويلهم سيفهم عنده حاسوت أي نبرة وياني نمتشر شاب زي أمير ترى توابيو أبشان شاي وراك وين كيكو كوب زمان شاب زلوا أبا سلسلة بركة نيوه سلطنا يوم متزوم جن حكينا مزرعة توابيهم تسويهم الله زي كهار تاريخي دريو شابيا أبشرة توابيو له شرة تدم سيسانة راهوات شابيا كيدو أدينه شرة كتوقع كلا ما تبين نتوازن دريو سجى أديس أبابا بهانسا يوم كيدو تبهانسا تجبره وجزيو تويهم جن يرتران هنا نتازو سانايا كبلو يفتنوا مالتو جن قازي ناي كرواق زي هنا صباح هبنا
رقون جز نيرنا حمدنا ماينان كيدو التشحن شو ما أنت تذكروا طبعا كنا نلمونهم نيرنا ماشينا خشوط نمو الذي اليوم عد حلو أخيبا مسكوبورو لهم دحرش الشهور حس كن عطوا إنازي مربسي سبن مالك توصل نفلت أمبر عطيهم بينهم كتعقتوا عطيو أبشد الشهور حلك عزما يريمو سقى حجيهم بقرمو حقاين كرمتن دعوة بس من قستمت إنهم كباب تريوا لهم زعدا هلا تريوا لهم كن ثلاث عمد لحنتي في ستوب 230 قرشين بجوزواني لحنتي في ستوب ماي كل زي كبابي ما يأتيون لحنتي في ستوب 230 قرشين بجوزواني لهم أبدأ ما يدخلنا نسمبتنا نيرنا بوت كم يجرم بوينا نيرم فلتنا نيرم أجري يوم فقط بوت أنا أسباب الله كمان يلا نيفل نفس وكم جزء ما يحتاج نبذ دت أمت كمان يقولنا نايب حكر نايلب زبن صبغ الله كوي نجن حرشة كم نجبر كاي برغ سويت كان برغ تقرات كان الله إذا برغ تقرات يعني ولا كناس دامبر يكان أغنى تكان أغنى السوس لدغنا ما نعلت أبصبغ فريات بس إحنا لنا أما عتيد كا بس إحنا لنا حجي أنا خاف نايلب زبن دبلو نايب حكر صبغ حما خليه لن حراي نايلب زبن حرشة أنت داخوينو بتعمي أبصبغ كنا تاتي زلو تمايون كم جمرة أبصبغ جميرو سلذي قارزة بتعمي تغلي أبصبغ درجة يزلو حما أغلد بالي لن صبغ يدلو مغنياتو ماي أبور هاي نهاسة بفلاي ولا أنا حنت معلتي أقارز هنا صبغ ما يظهر بنيرو صبغ ما يهرم سنورة صبغ فريات نريد لنا مالتي حجي زي معك ماين حمد نزول بتعمي وساني قديو حجي ماي انت دا عقيب كايان قديب كايان حنت قرات ولا خلتصهم سلسهم من دحر قاريت ماي تاقرات ولا حنت خوين قول كل انت دا خوينو اذا ماي بز هرم من دحر قابت قرات وصو خوين كن اتغلي كفر ايكلني تقرات كاي صممو ابت فريات هجي الحمد لله يركبن مات معك ماين حمد مسلو نجر يلا اخلي مسرخب كايو معقابيتي كمتي سعير كادم صخايو معقاب كات زعبي تراي كنت عقوبه ختكل كلخا خاني وحسنت مغن مرغغاص مالتي معقاب اخلي بزل على متن كتقوملون كتبوطن زلو غداي حلافي احد قطباو لمعاتاتو برخت انتينا نرزلنا ابيرترا ناي بحكي تسفاد المدرخ تبصحي كم زلون بكل المدرخ نريو زلنا ولا زي ابز نريا صنحنا ناي ديغا ناي عد حالو نفس وكم جزء ما يحتاج نبذ دت أمت كمان يقولنا هم نلاقي جنة راتري ونا لهم أتتعدى ذلوا جنة صحيح جنة بحافشة انتينا نرزلنا تي ابيرترا زلو منجستي أبتحت أبي الجدا بزح حصور بزح مسجدل ناقات وما خلوا أبتهم مسرة هون أجدا سنة اللو منيو زبالة مارسات أتوكيرو يسرحن يعين كم زنبرة انتينا نفلد دلي نازلنا إرترا أتوم بمنجدتهم كالوت زبلوخا ويون بمنجدتهم كالوت زنقروخات راي كتريها كم زي بلكا انتينا أبي إرترا بزح صبق بزح نجر بزح داس زبل نتهاجر دمان حوارو تسفى كبزغل نجراتي سرح كم زلو كتستفل كتكل هلكا حجون انت خونه اتمنجستي بزلع على نهار خوي زفتن زلو نزانيشتي تنفاسي بوم زلو تنفاسي بوم كاب غداوت يوم يكونون اتليست نيرترا اتوكرونا اتوم ابكال سلو زلو امريكا بتعب بيزي سلو زلا راشا بيزلا تشاينا بيزلو كلهم تم حجرات بيزي سلو زلو ايرترا دمان مجمريا حوس تنفاس رغيبا سلو زلا نتزلوا كونتات كله ناب لمعات كتب صحو تغايا زلا هاجرنا نزلنا That's why أكمل كنتات تي قال من قدك فترة صغيرة تحدنا نايتزبي نبتي أتوكرو نبتي لمعات أتوكرو نبتي كبر صغير نابو جزنا خندفكن كلالنا كل جزء كم ذا حجر كام مفكار ماله تزبخا مفكاريو يبلا الناس إنه أتولد ولد مريم كلا كابتم عبيتي لباماتنا يرترا ما راحت مالتي يس تزبخا تفكر دحرينكا ناي بوليتيكاوي أجندة خاطر تكيمكا حزبخا كبدلا يتجبرنيها نسخاب سلطان سلدي مصاخا وي ونفس سلطان زلو سلدي فتخايو زبز حزب خاز قد على من قداي تمرصنيها سلازي ببوليتيكا ولا انت دي تسمامعكا نتن حزبخا كربح زغل نحزبخا كحق زغل
እዚ ናይ ሎሚ ፖለቲካ ምስ ተቀየረ ፅባሕ ንጎው ንስኻብ ስልጣን ተመፂኻ እታ ሃገር ፅቡቅ ተፀኒሓትልካ ድሕሸካ ወላ ዜሮ ኮይና ትሕቲ ዜሮ ኮይና ተፀኒሓትካ ኣነ ንመን እየ ዝነግር ዘለኹ እቶም ብልቦም ንዝቃወሚ እየ ዝነግረኩም ዘሎ እምበርቶም ኤርትራ ንኸጥፉ ዝቃለሱ ንሳቶም መፍተቶም እዮም ኤርትራ ፅቡቅ ነገር ከምዚ ማሽናት ክሪኡ ከለዉ ድኻም ልቢ ዝገብረሎም ሕርሻ ናይ ኤርትራ ክሪኡ ከለዉ ድኻም ልቢ ዝገብረሎም ንዖም ገዲፍና ሳቶም ኣዝዮም ውሕዳት ስለ ዝኾኑ ኣብቲ ናይ ሃገርና ኣብቲ ናይ ዓድና ኣተኪርና ንኸይድ ናይ ሆብ እዛ ሃገር እዚኣ ካብዚ ሕጂ ዘላቶ በዚ ሕጂ ትኸዶ ዘላ ገስጊሳ ናብ ዝበለፀ ደረጃ ክትበፅሕ እዚ ናይ ዓለምና ምቅያር ድማ ንረብሓ ናይቲ ዓድናን ንፅቡቅ ናይቲ ዓድናን ክኸውን ተስፋ ንገብር ከም ወትሩ ድማ ንዓና ክሕገዝ ይኽእል እዩ ክምህር ይኽእል እዩ ክጠቅም ይኽእል እዩ ዝበልክዎ ትሕዝቶ ሒዘ ዝቐርብ ላይክ ምግባር ሰፖርት ምግባር ድማ ናይ ኩሉ ስራሕ እዩ ናይዚ ኣባላት ናይዚ ቻነል ኩኑ ደግፉ ሜምበርስ ኩኑ እናበልኩ ናይ ለማር ሳብ ውድየ ክልተ ጥዑማት ደርፊ ከስማዓኩም እየ ለትስገው عمتا